ኦቲዝም፣ what is autism? ኦቲዝም ክንብል ከለና እንታይ ማለት እዩ? ኦቲዝም ከምዚ ቅድሚ ሕጂ ዝበልናዮ ናይ ኣብ መትንታት ወይ ናይ ሓንጎል ወይ ኣእምሮና ዘሎ ጸገም ወይ ድኽመት ኮይኑ ኣብ ምዝራብ፣ ስምዒትካ ምግላጽ፣ ናብ ምስ ሰብ እሂን ምሂን ኢልካ ሓሳብካ ምግላጽ ይጽግመካ ማለት እዩ። ይደኽመካ ማለት እዩ፣ ይጽግመካ። ዝኾነ ጸገምካ ድዩ ሓጎስካ ድዩ ክትገልጽ ዘይምኽኣል ማለት እዩ። ምስ ዝኾነ ሰብ፣ ዋላ ምስ ስድራኻ ድዩ፣ ዋላ ምስ ዝኾነ ሰብ ማለት እዩ። ከም ዝበልኩ ናይ ሕጽረት እዩ ማለት እዩ። ናይዚ ኩሉ ናይ ሰለስተ ድበልናዮ ኣውቲዝም ዘለዎም ሰባት ኣብ ካልእ ዓለም እዮም ዘለዉ። ናቶም ዓለም ኣለዎም ማለት እዩ። ዓለም ኣላ እንዶ ንሕና ዓለም ኣላህና ኩሉ ሰብ ባይ ዘ ወይ ነናቱ ኣለዎ፣ ኣረዳድኣ ኣለዎ። ግን ንሳቶም ከዓኒ ንበይኖም ናቶም ዝተፈለየ ዓለም ኣለዎ ማለት እዩ። ነዛ ዓለም ብዝተፈለየ ኣረኣእያ፣ ብዝተፈላለየ ድህሰሳ ወይ ብተፈላለየ ስምዒታዊ ኣስተማቕራ እዮም ዝርእይዎ ማለት እዩ። ካብ ፍሉይ ዝኾነ ዘይርኡይ ማለት እዩ፣ ካባና ማለት እዩ። ከም ዝበልናዮ ኣውቲዝም ስፔክትረም እዩ፣ ወይ ከዓኒ ካብ ሓደ ጫፍ ናብ ሓደ ጫፍ ዝተዘርግሐ ኮይኑ ከምዚ ገመድ ማለት እዩ። Could be ካብ ስቪር ወይ ከዓኒ ብርቱዕ ዝኾነ ናብ ፎከስ ዝበለ ወይ ማይልድ ኣሎ ማለት እዩ። ኦኬ፣ ገሊኦም ዘረባ ዘይዛረቡ፣ ዋላ ካብ ዝውለዱ ትሒዞም ዘረባ ዘይዛረቡ፣ ዋላ ንምሉእ ዕድሚኦም እውን ዘረባ ዘይዛረቡ ኣለዉ ማለት እዩ። ካልኦት እውን ዋላ ዘረባ እንዳተዛረቡ ኩሉ ካልእ ነገር፣ ከምዚ ሶሻል ንብሎ ማለት እዩ፣ ኣብ እቲ ቀረባ ምቅርራብ ወይ ምትሕዋስ ዝበልናዮ ናይ ሕብረተሰብ ኣብኡ ድኽመት ዘለዎም ናቱ ተኣሹ ማለት እዩ፣ ምትሕዋስ ማለት እዩ። So ብዙሕ ዓይነት እቲ ኣውቲዝም ክንብሎ ከለና ሲ ብጣዕሚ ተኣሽሙ እዩ፣ ስፔክትረም ኣለዎ ወይ ብዙሕ ዝተዘርግሐ እዩ። ከም ዝበልናዮ ካብ ብጣዕሚ ሰቪር ክኸውን ይኽእል፣ ብርቱዕ ዘለዎ ክኸውን ይኽእል እዩ፣ ወይ ከዓኒ ማይልድ ወይ ፍኹስ ዝበለ ክኸውን ይኽእል እዩ ማለት እዩ። ኩሉ ሰብ ከዓኒ ዋላ ሓደ 10 ሰባት ዋላ ክልተ ሰባት ኣውቲዝም ዘለዎም እንድሕር ኣቕሚጥካዮም ኣብዚ እንድሕር ረኺብካዮም ዝተፈላለዩ እዮም ክኾኑ ማለት እዩ። ኩሎም ከምዚ ኩልና ደቂ ሰባት ዩኒክ ድኾንና ክእሳቶም እውን ከምኡ ማለት እዩ፣ ዋላ ኣውቲዝም ኣለዎም ተተባሃለ። ካልእ ናይ ኣውቲዝም፣ ኣብ ኣውቲዝም ሓደ ካብ 50 ኣብዚ ሕጂ ግዜ ሓደ ካብ 50 ኣብ US እንድሕር ኣቢልና ማለት እዩ፣ ኣብ US እንድሕር ርኢና፣ ሓደ ካብ 50 ቆልዑት፣ ኦኬ፣ ኣውቲዝም ኣለዎ ማለት እዩ። ብጣዕሚ እዩ እንዳበርትዐ ድኸይድ ዘሎ፣ ብጣዕሚ እንዳበዝሐ እዩ ድኸይድ ዘሎ። ኣወዳት ከዓኒ ብኣርባዕተ ዕፅፊ ካብ ኣዋልድ ብኣውቲዝም ይጥቅዑ ማለት እዩ። መብዛሕትኡ ግዜ ስጋዕ ብተኣሽሙ ከም ንፈልጦ ማለት እዩ። እዞም ካብ እዞም ተመራመርቲ ካብ ድነግሩና ማለት እዩ። መብዛሕትኡ ግዜ ክሳብ 1 ወይ 2 ዝገብር ዓመት ዝገብር ቆልዓ ኖርማል ክኸውን፣ ኖርማል ዲቨሎፕመንት ክህልዎ ክእል እዩ፣ ወይ ከዓ እቲ ተኣሽሙ ሲ ኖርማል ክኸውን ይኽእል እዩ ማለት እዩ ከም ካልኦት ቆልዓ። ግን ኣብ 1 ወይ 2 ዓመት ምስ ገበረ ከዓኒ ብሃንደበት ንታሕቲ ክኸይድ ይኽእል እዩ፣ ሪግረስ ክገብር ይኽእል እዩ ማለት እዩ። እቲ ዲቨሎፕ ዝገብሮ ነበረ፣ እቲ ዝምዕብሎ ዝነበረ ንታሕቲ እንዳተሓተ ይኸይድ፣ ክንዲ እንዳላዕለ ዝኸይድ ማለት እዩ። ዋላ ኣብ ቋንቋ ድዩ እንድሕር ኢልካዮ፣ ዋላ ኣብቲ ሶሻል ስኪልስ ወይ ከዓ ከም ዝበልናዮ ኣብ ሕብረተሰብ ምስቶም ቆልዑ ምፅውዋት ማለት እዩ፣ ምቅርራብ። እቲ ቅድሚ ሕጂ ዝነበሮም ተኣሽሙ እቲ ምዕባለ እንዳጠፍአ ይኸይድ ማለት እዩ። ገሊኦም ከም ዝበልናዮ፣ ገሊኦም ቆልዑት ካብ ቆልዑቶም ጀሚሮም ክትፈልጦ ትኽእል ኢኻ ማለት እዩ። ካብ ንእሽቶኦም ኣትሒዞም ዋላ ካብ 4 ወርሒ ከማነይ ክትፈልጦም ትኽእል ኢኻ። ናይ ኣውቲዝም ምልክታት ኣለዎም ድዩ ወይ የብሎምን ክትሪኦ ትኽእል ኢኻ ማለት እዩ። ገሊኦም ግን ከምቲ ድብልዎ እስከ 1 2 ዓመት ከይረኣዩ ክፀንሑ ይኽእሉ እዮም፣ ወይ ንታሕቲ ይኸዱ ካብኡ ትሪኦም ማለት እዩ። ከምቲ ዝበልናዮ ግን እዚ እቶም ተመራመርቲ ዝብልዎ እንድዩ፣ እነን ወለዲ ድብልዎ ከዓ ኣሎ ማለት እዩ። ንባዕለይ ኣነ ዝብሎ ማለት እዩ። ከም ፕሮፌሽናል ኩሉ ነገር ሼር ይገብሮ ማለት እዩ። ግን ኣነ ከም ወላዲት መጠን ከዓኒ ኣብ ጓልና ዝረኣናዮ እስካዕ 1 ዓመታ ብጣዕሚ ኩሉ እቲ ማይልስቶን ንብሎ ናይ ዲቨሎፕመንት ኩሉ ሃሪማቶ ፅቡቅ ገይራ ማለት እዩ። ብጣዕሚ ኩሉ ነገር ማለት እዩ። ግን ካብ 1 ዓመታ ኣቢላ፣ 1 ዓመታ ኣብዒልና ገለ ምስ ኣበልና ግን ካብኡ ግን ብዙሕ እንዳፈለጥናያ ተኣሽሙ እንዳፈለጥናያ ንድሕሪት ከም ትኸይድ ከም ዘላ እንዳፈለጥናያ እንዳተገንዘብናያ መፂና ማለት እዩ። እቲ ንሕና ዝፈለጥናዮ ከዓኒ እቲ MMR ቫክሲን ኣሎ፣ ካልኦት ቫክሲን ድህብዎም ኣብ ሽዑ ኢታት ናይ መወዳእታ ስለ ዝወሰደቶ ምስኡ ቢልና ማለት እዩ። ፅቡቅ ነይራ እስካዕ ሽዑ፣ ካብኡ ንድሕሪት እንዳበለት ከይዳ። So it depends ንመን ተዛሪብካ ማለት እዩ። ንወለዲ እንድሕር ተዛሪብካ ካልእ እዮም ኩልኻ ማለት እዩ። ቢካዝ ካልእ ተኣሽሙ ስለ ዘለና፣ ኤክስፔሪየንስ ስለ ዘለና። ኦኬ፣ ሶ እቲ ምልክታት ኣብ ናይ ማሕበራዊ ወይ ምሕዝነታዊ ዝረአ ምልክታት ፀገም ናይ ኦቲዝም እንታይ እዩ እንድሕር ኢልናዮ፣ መጀመርያ እቲ ቤሲክ ወይ መሰረታዊ ቀሊል ማሕበራዊ ምይይጥ ንብሎ ኣብ ክልተ ሰባት ኢና ወይ ምቅርራብ ምስ ሰብ ንብሎ እሱ ኣፀጋሚ ይኾኖም ማለት እዩ ወይ ይፅግሞም ማለት እዩ። ኦኬ፣ ሶ እቲ ቤሲክ ሶሻል ኢንተራክሽን ንብሎ ማለት እዩ፣ እሱ ይውሕዶም ማለት እዩ። ካልእ ከምዚ ዘይግዱሳት ኣብ ዝኾነ ነገር ከምዚ ዘይግዱሳት ወይ ኣብ ጥቕኦም ዘሎ ሰብ ወይ ጥቕኦም ዘሎ ዝኾነ ነገር ከምዚ እንታይ ይኸውን ኣሎ ወይ ተኣሽሙ ከምዚ ዘይግዱሳት ኣዌር ኣይኮኑን ማለት እዮም። እንታይ ይኸውን ኣሎስ ኣየስተብህሉን እዮም፣ ኦኬ፣ ማለት እዩ። መብዛሕትኡ ግዜ ኣብ ሓንቲ ነገር እዮም ተኣሽሙ ፊክስ ዝኾነ ኣብ ሓንቲ ነገር እዮም ዘስተብህሉ ማለት እዩ። ከምኡ እውን ከም ዝበልናዮ ምስ ካልኦት ቆልዑት ከምዚ ቆልዓ ኮይኖም ክፃወቱ፣ ዓርኪ ክገብሩ፣ ምስ መሓዛይ ገለመለ ከምኡታት ሲ የብሎምን ማለት እዩ። በይኖም ከም ዝበልናዮ ኣብ ናቶም ዓለም በይኖም ኮይኖም ከምዚ እዮም ድብሉ፣ ተፈልዮም በይኖም ማለት እዩ። ኦኬ፣ ኣንድ ኣይፈልጥዎን እዮም። ዓርኪ ገይረ ወር ምስ ሓወይ ክፃወት፣ ምስ ሓፍተይ ክፃወት ከምዚኢታት it's not፣ ኣይፈልጥዎን እዮም ማለት እዩ። ኦኬ፣ ካልእ ከዓኒ መብዛሕትኡ ግዜ ክትንከፉ ኣይደልዩን እዮም። ኦኬ፣ ክትንከፉ፣ ክሕቆፉ ኣይደልዩን እዮም። ብፍላይ ከዓኒ ካብ ዘይፈልጥዎ ሰባት ማለት እዩ። ቢካዝ ብጣዕሚ ከም ዝበልናዮ ብዙሕ ሰንሲቲቪቲ ስለ ዘሎ ናይ ዝተፈላለየ ነገራት ብዙሕ ናብ ሰብ ቅርብ ኣይብሉን እዮም። ከም ካልእ ቆልዓሲ ሕቆፈኒ ኣብለኒ ገለ ይብል ምሽ፣ ከምኡታት ኣይብሉን እዮም ማለት እዩ። እቲ ስፔሻሊ ዘይፈልጥዎ ሰባት ማለት እዩ። ከምኡ ከምዚ ፕሪተንድ ፕለይ ንብሎ ምሽ ኣሎ፣ ከምዚ ገዛ ገዛ ወይ ምስ ዝኾነ መፃወቲ ባምቡላ ምፅዋት ድዩ ዋላ ከምዚ ኣብዚ ሻሂ ንስተ፣ ቲ ፓርቲ ድብልዎ ኣብዚ ዓዲ ማለት እዩ። ሻሂ ንስተ፣ ቡን ንስተ ኢልካ ምሽ መፃወቲ ጌርካ ፕሪተንድ ትገብር ማለት እዩ። ከም ዓበይቲ ኮንካ ገለ ከምኡታት ዋላ 2 ዓመት ኮይኖም 3 ዓመት ኮይኖም ገለ ከምኡታት የብሎምን ማለት እዩ። እቲ ኢማጂኔሽን ንብሎ፣ ፕሪተንድ ፕለይ ንብሎ ማለት እዩ፣ ኣይፈልጥዎን እዮም፣ የብሎምን ማለት እዩ። ከም ዝበልናዮ ከምዚ ገዛ ገዛ ንፃወት ወይ ኣቑሑት ጌርካ ምባል፣ ፕሪተንድ ምግባር ሲ ኣይፈልጥዎን እዮም ማለት እዩ። ኣብኣቶም የለን ማለት እዩ፣ እቲ ኢማጂኔሽን ንብሎ። ካልእ ስምዒቶም ክገልፁልካ ከም ዝበልናዮ ፀገም ኣለዎ። ኦኬ፣ መጀመርያ ክትነግሮም ከለካ ዝኾነ ነገር ክርድእዎ እሳቶም ፀገም ስለ ዘለዎም እሶም እውን ንዓኻ ከረድኡኻ እቲ ፀገሞም ኣብ ልቦም ዘሎ ክነግሩኻ ከዓ ብጣዕሚ ፀገም ኣለዎም ማለት እዩ። ኣለና ማለት እዩ። ኮሚኒኬሽን ይህን ይህን ምባል ብጣዕሚ ፀገም ኣሎ ማለት እዩ። ንዓኻ ነቲ ስድራ ፀገም ይኾነካ ክትነግሮም ስለ ዝኾነ ነገር ክትነግሮም እንድሕር ደሊኻ እሶም እውን ንሰይ ማለት እዩ። ከምኡ እውን ከምዚ መብዛሕትኡ ግዜ ከምዚ ፀማም እዝኒ ድብኻ ከምኡ ኮይኑ እዩ ዝስምዓካ። ቢካዝ መብዛሕትኡ ግዜ ፀማም እዝኒ እዮም ድብኻ። ኣይ ሪመምበር ከማነይ ጓልና 2 ዓመትን ገለን ገይራ ከላ ሓትናኣ መፂኣ ነይራ። ዋ፣ እዛ ጓልኩምሲ እዝናስ ኣመርሚርኩማ ዶ ፀማም ደኣ ከይትኸውን ገለ ኢላሃና ማለት እዩ። ኣይነገርናያን ማለት እዩ። ኖ፣ ኣክቹሊ ኖ፣ 2 ዓመት ኣይገበረትን ነይራ፣ ቢካዝ ጥንስቲ እያ ነይራ ምስ እታ ንእሽተይ ማለት እዩ። ገና 2 ዓመት ኣይገበረት ነራ፣ ሜቢ ዓመትን ገለን ማለት እዩ ምስ ፈለጥናዮ ማለት እዩ። ከዚ ቅድሚ ሕጂ ሪኣታ ነራ፣ ቅድሚ ዓመት ምግባራ ፅቡቅ ከም ዝኾነት ሪኣ ነራ፣ ግን ዓመትን ገለን ምስ ገበረት ምስ መፁ ማለት እዩ፣ ፀማም ናይ እዝኒ ፀገም ደኣ ከይህልዋ ገለ ኢላሃና ማለት እዩ። ኖ፣ እሱ ይኮነን ዘለዋ ኢልና ማለት እዩ። And ፀውዕያ እንዶ ኣቦይ ኣብዚ ኣሎ፣ ኣቦ ክመፅእ እዩ መበልያ ክትሰምዕ እያ ገለ ኢልና ማለት እዩ። ከዚ ሽማ ፀዊዖማ ኣይትርእን እያ ነራ። ዝኾነ ርእዮ እዚ ኢሎማ ኣይትግደስን እያ ነራ። ሕጂ ዋ እንታይ ደኣ ፀማም ድዩ ዝቆልዓ ኢልካ ኢኻ ትብል ማለት እዩ። ግን ኣቦ ክመፅእ እዩ ምስ በለታ ርእይ ኣቢላ ማለት እዩ። ኣበይ ኣሎ ገለ ኢላ ማለት እዩ። ሕጂ ከም ዝበልኮ ከምዚ ፀማም ወይ ከምዚ ኢቭን ንዓይኒ ፀገም ዘለዎም እዩ ድመስለካ። ቢኮዝ ርእዮ ኢልካዮም ናብዚ ሎክ ርእዮ ኢልካ ወይ ድምፂ ሰሚዐ በዚ እንድሕር ኢልካዮም ሲ ኣይግደሱን እዮም። ከምዚ ፀማም እዝኒ እዮም ድብሃ። ሕጂ ነዚ ደይፈልጦ ሰብ ከምዚ ዝበልኮ ፀማም ኮይኑ ክስምዓ ክእል እዩ፣ ወይ ስድነት ኮይኑ ከዓ ክስምዓና ክእል እዩ፣ ወይ something ሓንጎል ተኣሽሙ ናይ ሓንጎል ፀገም ኣለዎ ኮይኑ ክስምዓና ይኽእል እዩ እንድሕር ዘይተምሃርና ማለት እዩ። ግን እቲ ምልክታት እዚኢታት ማለት እዩ። ካልእ ከም ዝበልናዮ ከምዚ ዝኾነ ነገር፣ ዝኾነ ኢንትረስት ኣለዎም ናቶም ሼር ኣይገብሩን እዮም። እዚ ከዓኒ ዝኾነ ነገር ንሳቶም ዝፈትውዎ ነገር ወይ ዝኾነ ምሽ ንእሽተይ ቆልዓ መፂኡ፣ ኦ፣ እዚኣ ባምቡለይ ርእያ፣ እዚኣ ባምቡላይ ርእያ፣ ኦር ዝኾነ ነገር የርእየካ ማለት እዩ። ወይ ስእሊ ስኢለ ርእዮ ይብሉኻ ማለት እዩ። ወይ ብልጫ ወሲደ ኣብ ትምህርቲ፣ ርእዮ እዚ ማሚ ከምዚ ገይረ፣ ኣቦይ ከምዚ ገይረ ይብሉኻ፣ ምሽ ተሓጒሶም። እሳቶም ግን ከምኡ ዓቕሚ የብሎምን ከምኡ ክብሉ። እዚ ርእዮ፣ እዚ ገይረ፣ እዚኣ ርእያ ገለ ኢሎም ክነግሩኻ፣ ወይ ዝኾነ እዚኣ ሰሚዐያ፣ እዚኣ ስቶሪ ይፈልጣ እየ፣ ወይ ዝኾነ ታሪክ ወይ ዝኾነ ባምቡላ እዚኣ ኢሎም ክነግሩኻ ብጣዕሚ ፀገም ኣለዎም ማለት እዩ። ኣብቲ ኦቲዝም እንድሕር ኣለዎም እቲ ምልክታት ከም ዝበልኮ፣ እዚ ናይቲ ናይ ማሕበራዊ ተኣሽሙ ኣብ ናይ ማሕበራዊ ፀገም ዘለዎም ማለት እዩ። ወይ ምሕዝነታዊ ፀገም ዘለዎም ማለት እዩ። ካልእ ናብ ምልክታት ናይ ዝርርብ ወይ ናይ ቋንቋ ፀገም ናይ ኦቲዝም እንድሕር ርኢና፣ for example፣ ከምዚ መብዛሕትኡ ግዜ ናይ ኦቲዝም ዘለዎም ቆልዓ፣ ኣብ ኦቲዝም ዘለዎም ቆልዓ ማለት እዩ፣ ዘይንቡር ተኣሽሙ ድምፅታት ኢኻ ትሰምዕ ካብኣቶም። ቋንቋ ይፅግሞም እዩ፣ ግን ዘይንቡር ወይ ዘይተለምደ ድምፅታት ካብኣቶም ትሰምዕ ማለት እዩ። ኦኬ፣ ንኣብነት ሓንቲ ቃል ሰሚዖም ኦር ሓንቲ ቃል ሒዞም ወይ ሓንቲ ሓረግ ይብልዋ ማለት እዩ፣ ይደጋግምዋ ኩሉ ግዜ፣ ኩሉ ግዜ ይደጋግምዋ። ንፋሚሊ ነቲ ስድራ ከዓ እዚ ብጣዕሚ ተኣሽሙ ክኸውን ይኽእል እዩ። ማለት ወይ ኣሸጋሪ፣ ኣኖይንግ ክኸውን ይኽእል እዩ። ከዚ ሓደ ቆልዓ እንድሕር ሓንቲ ቃል እንድሕር ይብላ ኣሎሲ፣ ዋላ let's say ሓንቲ ባምቡላ፣ ዋላ ፈረስ ከንበል፣ ዋላ ዝኾነ ነገር ማለት እዩ። ሙሉ መዓልቲ እንድሕር ፈረስ፣ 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 ፈረስ ክብል ውዒሉ፣ እስኻ ንባዕልኻ ፈረስ ትመፀልእ ማለት እዩ። ዝኾነ ነገር ሓንቲ ቃል ክብልዋ ይውዕሉ ማለት እዩ። ወይ ሓንቲ ሓረግ ሒዞም ሙሉ መዓልቲ ንዓኣ ክደግምዋ ይውዕሉ ማለት እዩ። እዚ ከዓኒ obviously እንድሕር ዘይተረዳእናዮ ብጣዕሚ ክሃስየና ክእል እዩ፣ ብጣዕሚ ተኣሽሙ ክንከውን ንኽእል ኢና ማለት እዩ። ንባዕልና ሃሲና ነቶም ቆልዑት እውን ክነሃስዮም ንኽእል ኢና ማለት እዩ። ስለዚ ብጣዕሚ ኣገዳሲ እዩ ክንመሃሮ፣ ስለምንታይ ከምኡ ይገብሩ ክንመሃሮ ማለት እዩ። እንዲ ሕማቅ ከም ደይኮነ ከዓኒ ክንመሃሮ ኣለና ማለት እዩ። ከምዚ ዝበልኮ ሙሉእ ሓሳባቶም ክገልፁ ኣይክእሉን እዮም፣ ግን ሓንቲ ቃል ሒዞም ንዓኣ ክደግምዋ ይውዕሉ ወይ ይቕንዩ ወይ ብዙሕ ማለት እዩ። By the way፣ ጓለይ ብጣዕሚ ከምኡ ትገብር ነይራ። ሓደ ሓደ ግዜ ከማነይ ሓድሽ ቃላት እንድሕር ተማሂራ ሕጂ ከምኡ ትገብር እያ። ሕጂ ንዓና ግን እንታይ ንሕና ስለ ዝለመድናዮ ግን ብዙሕ ኣይፅግመናን እዩ ሕጂ። እምበር ቅድም ብጣዕሚ ርእስኻ እዩ ዘሕመካ ነይሩ፣ ርእስኻ ይሽግረካ። because ሓንቲ ቃል ሒዞም ለለይ፣ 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 ለለይ ክብሉ ይውዕሉ፣ ንዓኻ ይሽግረካ ማለት እዩ። ስለምንታይ ግን like I said፣ ክንርድኦ ኣለና። ዳሕራይ መዓልቲ ክንዛረብ ኢና ብዛዕባኡ። ግን እሱ ኣሎ ከም ዝበልናዮ ሓንቲ ቃል ወይ ሓንቲ ሓረግ ይደጋግምዋ ኩሉ ግዜ። ኦኬ፣ ግን ሕማቕ ኣይኮነን። ኔክስት ታይም ክንዛረብ ኢና። ኣነ ድመፅእ ሕማቕ ኣይኮነን ከምኡ ክገብሩ ከለዉ ማለት እዩ። ካልእ ሕቶ ሓቲትካዮም ከመይ ውዒልካ ኢልካዮም ከመይ ውዒልካ ኢሎም ይሓትኻ። መን እዩ ሽምካ ኢልካ እንድሕር ሓቲትካዮም መን እዩ ሽምካ ኢሎም ይሓትኻ። ነቲ ድሓተትካዮም ሲ ከምዚ ኤኮ ወይ ከዓ እንታይ እዩ ዝበሃል ኣብ ዓድና መቓልሕ፣ የስ መቓልሕ። ከም መቓልሕ እዮም ማለት እዩ። መቓልሕ ሲ መን ሽምካ እንድሕር ኢልካ መን ሽምካ ኢሉ ይደግመልካ ምሽ? ከምኡ ከዓ እሳቶም መቓልሕ ከም መቓልሕ እዮም ደብልዎ ማለት እዩ። ቢካዝ ካልእ ኣይርድኦምን እዩ ዘሎ ማለት እዩ። ኦኬ፣ እቲ መቓልሕ ክብሉኻ ከለዉ ግን ሰሚዐካ ኣለኹ፣ ይሰምዑኻ ኣለዉ፣ ራይት? ሰሚዖም ሲ ይደግሙልካ እዮም ዘለዉ። ከምዚ መቓልሕ ሕጂ ይደግመልካ፣ ራይት? ሰሚዖም ምድጋም ከም ድህልዎም ይነግሩኻ፣ ዓቕሚ ከም ድህልዎም ይዳካ። ግን ፕሮሰስ ክገብርዎ ክርድእዎ ግን ጸገም ኣለዎም። እሱ እዩ ዘለና ማለት እዩ፣ እቲ ፕሮሰስ ምግባር ማለት እዩ። ኦኬ፣ ሶ ጀስት ዝኾነ ነገር እንድሕር ሓቲትካዮም ሃይ ሰላም እንድሕር ኢልካዮም ሰላም ይብልኻ፣ ቻው እንድሕር ኢልካዮም ቻው ይብልኻ። ግን እንታይ ምዃኑ፣ ሰላም እንታይ ምዃኑ፣ ቻው እንታይ ምዃኑ፣ መዓስ ኢኻ ትጥቀመሉ፣ እሱ እዩ እቲ ጸገም ዘሎ ማለት እዩ። ኦኬ፣ ካልእ ንነብሶም ከዓኒ ብሳልሳይ ኣካል የመሓላልፍዎ። ኦኬ፣ ፎር ኤግዛምፕል፣ ንኣብነት ግሬስ ሕጂ ብጣዕሚ ሽሮ እንጀራ ብጣዕሚ እያ ትፈቱ። ሽሮ እንጀራ፣ ሽሮ ሃመስ፣ ኦር ሃመስን እንጀራ ትፈቱ እያ ብጣዕሚ። ሕጂ ክትዛረብ ከላ እንታይ ትብል ነይራ ማለት እዩ? ቅድም ባይ ዘ ወይ እዚ ሰጊርናዮ እንዲና ንሕና፣ ኣብዚ ስለ ዘየለና ሕጂ ነይራ ክብለኩም እዩ። ከዛ ኣብኡ የላን ሕጂ ማለት እዩ። ብዙሕ ሓገዝን ብዙሕ ተኣሽሙን ጌርና፣ ታንክ ጋድ፣ እግዚኣብሔር ይመስገን ኣብዚ የለናን ማለት እዩ። ግን እዚ ኩሉ ድሓለፍናዮ እዩ። ሕጂ እንታይ ትብል ነይራ? ግሬሲ ሽሮ ትብል ነይራ። ግሬሲ ሽሮ ወይ ግሬሲ ማይ ትብል ነይራ ማለት እዩ። ኦኬ፣ ነቲ ክንዲ ኣነ ሽሮ ደልየ ወይ ሽሮ ደልየ ወይ ማይ ደልየ፣ ግሬሲ ሽሮ። ነቲ ናቶም፣ ነቲ ነብሶም ሲ ብሳልሳይ ኣካል የመሓላልፎ ማለት እዩ። ዝኾነ ነገር ካልእ ነዝኾነ ቋንቋ ብዘይ ቁኑዕ ይጥቀምሉ ከም ዝበልናዮ። ኦኬ፣ ወይ እዚ ግራመር ገለመለ ኢልካ የለን ማለት እዩ። ታሽሙ ዝኾነ ታሽሙ ከምዚ ራን ኦን ሰንተንስ ከምኡ እዮም ደብልዎ ማለት እዩ። እቲ ኔክስት ስቴፕ ሕጂ ዋላ ካብቲ ሳልሳይ ኣካል ንነብሳ ተበለት እንታይ ትብል? ግሬሲ ሽሮ። ኦኬ፣ ወይ ከዓኒ ኣነ ሽሮ። ዋላ ኣነ ምባል ተጀመረት ኣነ ሽሮ። ክንዲ ሽሮ ደልየ ኣነ ሽሮ። ሚ ሽሮ፣ ኣይ ሽሮ፣ ኣነ ሽሮ፣ ሽሮ ደልየ እያ ትብል ዘላ። ግን እቲ ላንጉጅ ከምዚ መጀመርያ ምስ መፀኻ ናብ ካልእ ዓዲ ምሻሉ ናብ ካልእ ሃገር እቲ ቋንቋ ትመሃሮ ከምኡ ኮይኑ እዩ ተኣሽሙ ማለት እዩ። ንዓቶም ከዓ ከምኡ እዩ ማለት እዩ እቲ ቋንቋ ክዛረቡ ከለዉ። ካልእ ከዓኒ እቲ ዝደልይዎን ከም ዝበልና እቲ ዝደልይዎን ዘይደልይዎን ነገራት ንኸብርሁልካ ኣይደልዮን እየ እዚ ኢሎም ክነግሩኻ ኣብየስሊ ሽግር ይኾኖ ማለት እዩ። መጀመርያ ቋንቋ እንድሕር ዘይብልካ እዚ ኣይደልዮን እየ፣ እዚ ኣይሰማማዓንን ዘሎ ኢልካ ክትገልፅ ብጣዕሚ ሽግር ኣለካ ማለት እዩ። Think about it። ንዓና ሕጂ ከም ስደተኛታት ሲ ከምኡ ጌርና ዋላ ንውሰዶ፣ ቢካዝ ንሳቶም ከዓኒ ከም ስደተኛታት እዮም ዘለዉ። ኣብ ውሽጢ ገዝኦም ሲ ከም ስደተኛታት፣ እቲ ቋንቋ ዘይርድኦም፣ እቲ ካልቸር ዘይርድኦም፣ እቲ ናይ ሕብረተሰብ ማለት እዩ፣ ኩሉ ማለት እዩ። ከምኡ ጌርና ንውሰዶ ማለት እዩ። ሕጂ እንድሕር ንኣብነት ብጣዕሚ ግሬስ ሕጂ እንታይ ነይርዋ ፀገም? ብጣዕሚ ኣይርድኣኒ ነይሩ። ዋላ ኩሉ ግዜ ተኣሽሙ ንባ ነርና ማለት ቾይስ ንባ ነርና ዝኾነ ነገር፣ ግን ዋላ እዚኣ ደሊኺ እዚኣ ክትብላ ብጣዕሚ ኣሸጋሪ እዩ ነይሩ። ኡይ ትብል፣ ቢካዝ ኣይርድኣኒ ነይሩ እቲ ግዜ እቲ። እዛ ቀያሕ ክዳን ዲኺ ደሊኺ ዋላ እዛ ብጫ ኢልካያ ሲ ኣብ ሓንጎላ ወዝና ክሊክ ኣይገብርን እዩ ነይሩ። ጀስት ትበኪ ማለት እዩ። ኢላ ትበኪ ነይራ። እግዚኣብሔር ይመስገን ሕጂ እዚኣ ደለ እዚኣ ደለኹን፣ no, I don't want this ክትብለካ ትኽእል እያ ማለት እዩ። ግን that's why እዚ ከም ክምህር ደለ ዘለኹ ከምኡ ክገብሩ ከለዉ ፀገም ኣለዎም ንሳቶም። ፈትዮም ኣይኮኑን ወይ ስድታት ኮይኖም ኣይኮኑን። ብጣዕሚ like I said በዚ ስለ ዝሓለፍና ኢና ክነግረኩም ደልየ ዘለኹ። እዚ ብጣዕሚ እዩ። ኢማጂን ንስኻትኩም ሲ ኣብ ሓደ ቦታ ከድኩም ሲ ዋላ ልቺ ጠፊእኩም፣ ልቺ ጠፊእና ስለምንታይ ጠፊኡ ኢልካ ክትነግሮ ዘይትኽእል እንድሕር ኮንካ ሲ ብጣዕሚ ፍራስትሬትድ ኢኻ ትኾን፣ ትሓርቕ፣ ትባሳጮ፣ ቢካዝ ክትነግሮ ይትኽእል ኢኻ። ፀገም ኣለኒ ብገዛ፣ ወይ መግቢ ስኢነ ወይ እዚ መግቢ ኣይተሰማምዓንን ዘሎ ኣብ ከብደይ፣ ግን ቋንቋ ስለ ዘይብልና ክንነግር ኣይንኽእልን ኢና። So that's why ጸገም ምኾኖም ከዓ ንዓቶም፣ that's why ይሓርቁ፣ that's why ይጭድሩ፣ ተኣሽሙ ስድታት ኮይኖም ስለ ዘይኮኑ፣ ግን ጸገም ስለ ዘለዎም ማለት እዩ። ከም ዝበልናዮ፣ ዝኾነ ቀሊል መምርሒ ሂብካዮም ሞላ ኣይርድኦም እዩ፣ ወይ ሕቶ ሓቲትካዮም ምርዳእ ይጽገሞም ማለት እዩ። ከመይ ውዕልኪ? እዚኣ ከመይ ውዕልኪ ሲ? I'm fine ክትብል ወይ ደሓን ኮይነ ወይ ሕማቕ መዓልቲ ብጣዕሚ እዚኣ ሲ ቀላል እያ፣ ግን ንዓቶም ብጣዕሚ ሃርድ እዩ። ክንደይ ዓመት ወሲድልና ከመይ ውዕልኪ፣ ነዛ ከመይ ውዕልኪ ክትብላ። ኣብዚ ሕጂ ግዜ ጽቡቕ ትምላ፣ ግን ክንደይ ዓመት ወሲድልና? ኦኬ፣ ሕጂ ሲ ኦልሞስት ሓሙሽተ እያ ትኸውን ዘላ ማለት እዩ። ኦኬ፣ እኮ ብጣዕሚ ስማርት ተኾነት፣ ብጣዕሚ ምዕብልቲ ተኾነት ኣሽሙ፣ እቲ ዘረባ ግን ብጣዕሚ ጸገም ነይርና ማለት እዩ። ብጣዕሚ ንክትርድኦ እውን ከመይ ውዕልኪ ኢለያ ቅድሚ ሕጂ ብጣዕሚ ይጽግማ ነይሩ። ደን ብኸመይ ጀሚርና? እቲ ዘረባ ስለ ክትዛረቦ ደይትኽእል። ከመይ ውዕልኪ ኢለ፣ good, bad። ከመይ ውዕልኪ? Good, bad። So ብኸምዚ ማለት እዩ ጀሚርና። ደን እቲ ዘረባ ከይትዛረብ ከላ ከመይ ውዕልኪ እንድሕር ኢለያ፣ how's your day እንድሕር ኢለያ፣ ኣቢልዋ ትፈልጣ ስለ ዝኾነት እሳ good። እታ good ብኸምዚኣ ተደበልና good፣ ኩሉ ግዜ ከዓነ good ይብል ማለት እዩ። ወይ ጽቡቕ፣ ንን bad። So ብኸምኡ ጀሚርና ማለት እዩ። ሕጂ I've been good፣ እንታይ ጌርኪ ኢልክያ ክነግረካ ትኽእል እያ። But ከም ዝበልክዎ ሲምፕል ክንነግሮም ኣለና። እቲ ቀሊል ንዓና እውን ቀሊል ስለ ዘይኮነ ብሳይን ላንጉጅ ክንብሎም ኣለና፣ ክንሕግዞም ኣለና ማለት እዩ። ብዙሕ ሰብ ድሓተኒ እዚ ማለት እዩ። ብዙሕ ኢና ድሓለፍናዮ ካልእ ጌርና ማለት እዩ፣ ናብዚ ሕጂ በፂሕና ዘለና። ነቲ ዘይርኢ ሰብ ግን ዘይሓልፎ ግን ከምኡ ተኣሽሙ ኣይመስሎን እዩ። But so I want, that's why ክነግረኩም ደልየ ማለት እዩ። ከምቲ ዝበልኩም፣ ናይ ኣውቲዝም ዘለዎም ቆልዑ ከዓኒ ኣረዳድኦም ከምዚ ጸሊምን ጻዕዳን እዩ። ኣብ ማእኸል ነገር ኣይርድኦምን እዩ። Which is ብጣዕሚ፣ it's kind of funny because እንድሕር ሕጂ ኢልካዮም፣ ዝኾነ ነገር ከምዚ ሰሓቕ ድዩ፣ ከምዚ ሂመር፣ you know፣ ሂመር ንብሎ ወይ ሳርካዝም ንብሎ ኣላ፣ how do you say sarcasm፣ ኣሽካዕላል ከምኡታት ኣይርድኦም እዩ። ኦኬ? ከምዚ ንኣብነት ሕጂ like, oh, she wore her heart on her sleeve or he wore his heart on his sleeve ገለ እንድሕር ኢልካ ሕጂ እንታይ ማለት እዩ? ኣብ ልቡሲ ኣብ ካምችኡ እዩ ዘብላ ገለ እንድሕር ኢልካዮ ኣይርድኦም እዩ፣ ኮንፊውዝ ይኾኑ ማለት እዩ። እዚ by the way ኣብ ግሬሲ ገጽ ይሪኦ ነይረ፣ ተኣሽሙ ያ ኣንቢብካዮ ገለ፣ but ኣብ ናይ ግሬሲ ገጽ ይሪኦ ኣለነ። ድኾነ እንድሕር ኢልካያ እንድሕር ኮንፊውዝ ገይርዎ፣ ከምዚ ኢላ ትርእየካ፣ እቲ ኮንፊውዝ ናይ ኮንፊውዝ ነገር ትበካ ማለት እዩ፣ ተርእየካ። So እዚ ኢታት ኩሉ እዚ ኣሽካዕላል ድዩ ከምዚ ምጽዋት ገለ መለ ከምኡ ኣይርድኦም እዩ፣ ኣብኡ የለውን። Anyway፣ ግን እግዚኣብሔር ይመስገን ሕጂ ከም ዝበልክዎ እሳ እንዳተሳገረት ስለ ትኸይድ ዘላ፣ እቲ ምዕባለ እንዳተበለት ሕጂ ንባዕላ ከተሽካዕለልና እውን ትጅምር ኣላ ማለት እዩ። ግን ከም ዝበልክዎ እቲ ኣውቲዝም ክህልዎም ከሎ፣ ተኣሽሙ እዚኢታት ንሪኦ ኢና፣ ምልክታት እዩ እዚ ማለት እዩ። ናይ ዝርርብን ኣብ ቋንቋን ዘለዎም ምልክታት ማለት እዩ እዚኢታት። ካልእ እውን ናይ ምልክታት ኣብ ዘይቃላዊ መልእኽቲ ምርዳእን ጸገም ዘለዎም፣ እዚ non verbal communication ንብሎ ማለት እዩ። Non verbal ኣብ ገጽካ ዝረአ ድዩ፣ you know፣ ኣብ ኣካላትካ ዝረአ ማለት እዩ። ብዘረባ ዳይኮነሲ ኣብ ገጽካ ማለት እዩ። ከምዚ give and take፣ ከምዚ እንካ ሃባ ንብሎ ምሽ ኣሎ፣ ናይ ዘይቃላዊ ኮሚኒኬሽን ስኢታት ይጽግሞ ማለት እዩ። ኦኬ? ወይ ኣካላዊ ቋንቋ ዲና ንብሎ፣ ኣገላልጻ ሲ ክርድኦም ኣይክእልኒ፣ ክገልጹ እውን ኣይክእልኒ። For example፣ ንኣብነት ሕጂ ዋላ ሓዚንካ እንዳረኣዩኻ ከለዉ ብጣዕሚ ጸገም ይኾኖም። እንታይ ከም ዝገብሩ ብዛዕባ ሲ ጸገም ይኾኖም። መጀመርያ እቲ ስምዒት ንኽርድእዎ ካብ ገጽካ ይጽግሞም። ካብኡ እውን ኦኬ፣ እንታይ እየ ክገብር ሕጂ ማለት እዩ። ሕጂ ኣበይ ከም ዘለዉ ኣብቲ ስፐክትረም ማለት እዩ፣ እንድሕር ኣበይ ከም ዘለዉ ገሊኦም ሕጂ ግሬሲ I can tell you ይርዳእ እዩ ማለት እዩ። ቅድም ግን ኣይርድኣን እዩ ነይሩ። ኦኬ፣ ብጣዕሚ ኮንፊውዝ ትኸውን ነይራ። ወይ ከዓኒ ከምዚ ዋ እዚ ወደይሲ ጓለይሲ ጨካን ድዩ ኮይኑ ይስማዓካ፣ because ኣይርድኦምን እዩ። ዋላ ተሃሲኻ ንስኻ እንዳበልካ ከለኻ ፀወትኦም ይብሉ፣ ፀወትኦም ይቕፅሉ። ወይ ሓዎም ሓፍቶም ወዲቓቶም ገለ እንዳተሃሰየት ከላ ተሃስያ ከላ ዋላ ደም ወፂኣ ከላ ፀወትኦም ይቕፅሉ፣ because ኣይርድኦምን እዩ። ኦኬ፣ ኣይርድኦምን እዩ። ሓደ ነገር ደበልኮ ናይ ግሬስ ከዓኒ እሳ ንባዕላ ዋላ ተሃስያ ብጣዕሚ ናይ ፔን፣ ሃይ ፔን ቶለራንስ ኣለዋ። እዚ ከዓ መብዛሕትኦም ከምኡ እዮም ኣውቲዝም ዘለዎም፣ ሃይ ፔን ቶለራንስ ኣለዋ። እንታይ ማለት እዩ እዚ ከዓኒ? ዋላ ንባዕላ ወዲቓ ተሃስያ ደም እንዳወደቐት ርኢኻሲ ስቕ ኢላ ትኸይድ። ሕጂ እዚ ከይበኸየት ስቕ ኢላ ትኸይድ። ሕጂ እዚ ንሕና ርኢናያ ስለ ዝኾንና ተሃስያ ተሃስያ ከም ደላ ኣቢልና ገለ ነብላ። እሳ ግን እዚ ከዓ ፅቡቕ ኣይኮነን እዩ፣ ቢካዝ ክንፈልጥ ኣለና። ኦፍኮርስ ሕጂ ከም ዝበልኮ ትነግረካ እያ፣ ዓው ኢላ ትነግረካ፣ ሕመኒ ኢላ ትነግረካ፣ ዋላ ከብደይ ሕመኒ ኢላ ትነግረካ ማለት እዩ። ዝኾነ ነገር እንድሕር ኣለዋ ማለት እዩ። ከም ዝበልናዮ ናይዚ እንካ ሃባ ሓበራዊ ኣቀራርባ ወይ ምርዳእ ፀገም ኣለዎም ማለት እዩ። ኪድስ፣ ቆልዑት ምስ ኣውቲዝም ዘለዎም ቆልዑ ማለት እዩ። ካልእ ብጣዕሚ ብዙሕ ትሪኦ እዚ ኣይ ካንታክት ንብሎ ወይ ከዓኒ ኣብ ዓይንኻ ሪኦም ክዛረቡኻ ብጣዕሚ ፀገም ኣለዎም። ሽሞም ፀዊዕኻዮም ድዩ ዋላ ንዓቶም እንዳተዛረብካዮም ከለኻ ድዩ፣ ዋላ ኣነ ሕጂ ንዓኹም ምሽ ዝዛረበኩም ኣለኹ ከምዚ ማለት እዩ፣ ናብ ካልእ ይርእዩ። ዋላ ኣነ ሓነት ኢልኩም ፀዊዕኹምኒ ንዓይ እንዳተዛረብኩምኒ ናብ ካልእ ይርኢ ከምዚ ማለት እዩ። ኣብዚ እታ ካሜራ በዚኣ ደላ ግን ከምዚ ዋላ እንታይ ይርድኡኒ ኣለዉ ድዮም ኣይርድኡንን እዮም። ከምዚ ናይ ኣብ ዓይንኻ ክርእዩኻሲ ፀገም ኣለዎም፣ ብጣዕሚ ፀገም ኣለዎም። ኦኬ፣ ብዙሕ ዋላ ንግሬስ ሕጂ እንዳተዛረብናዮ ዋላ ኣብዚ ሕጂ ግዜ ከማን ሕጂ ሺዝ በተር ግሬስ እንድሕር ኢልካ ሃ ትብለካ፣ ግን ዋላ ከምኡ እናበለትካ ከላ ኣብ ዓይንኻ ሪኣ ክትዛረብ ሚኒንግ እቲ ኮንቲኒው ክትገብሮ ወይ ክትቀፅሎ ሃርድ ኣለዋ ማለት እዩ። ሶ ኩሉ ግዜ ግሬስ ዓይኒ ኣብዚ ኣለኹ ኣብዚ ኣለኹ ትብላ፣ ኣይም ሂር ኣይም ሂር ኣብዚ ኣለኹ ይብላ ማለት እዩ። ብጣዕሚ ፀገም ኣለዋ ማለት እዩ። ክመሃርዎ ይኽእሉ ዶ? የስ ክመሃርዎ ይኽእሉ እዮም። ቢካዝ ከም ዝበልኮ ጓልና ተማሂራቶ፣ ካልኦት እውን ኣለዉ መሊኦም። መብዛሕትኡ ግዜ ከዓ እንታይ ይብላ፣ ዋላ ኣብ መንጎ ዓይነይ ኣብ ዝረኣይኒ ይብላ። ንዓቶም ኣብዚ ክሪኢኻ ፅቡቕ ማለት እዩ። ዝኾነ ነገር ዝሕግዞም ነገር ትብሎም ማለት እዩ። ካልእ ከምቲ ዝበልናዮ ኣብ ፀገም ምስቲ ፀገም ምስቲ ዝብልዎ ድለው ነገርን ኣብ ገፆም ትሪኦ ተኣሽሙ እቲ ስምዒት ኣብ ገፆም ትሪኦ ኣይካየድን እዩ፣ ኣይ ማዕረ ኣይኮነን ማለት እዩ። ኦኬ፣ እቲ ዝብልዎን እቲ ገፆም ትሪኦ ስምዒትን ኣይብልኒ፣ ማዕረ ኣይኮነን። ኦኬ፣ ወይ ዘይከውን ኣጠማምታ ወይ እቲ ውቃበ ናይ ገፆም ሲ ምስቲ ዝብልዎ ዘለዉ ኣይሰማማዕን እዩ። ኦኬ፣ ሶ ዋላ ተሓጒሰ እንዳበሉካ ከለዉ ሲ ገለ ይብሉ ማለት እዩ። ሕጂ ብዙሕ ይሪኦ ነይረ እዚ ናይ ግሬሲ፣ ኣር ዩ ሃፒ እንዳበልካዮ ከለኻስ፣ ዋላ ተሓጒስኪ ዲኺ እንዳበልካ ከለኻ፣ ዋላ ተሓጒሳ ከላ ክትብለካ ክትነግረካ ከላ ግን ኣሽም ትብል ነይራ ማለት እዩ። ሶ እዚ ደይብል ማለት እዩ። It doesn't match። እቲ ኤክስፕሬሽን ንገብርዎ it doesn't match፣ ኣይ ማዕረ ኣይኮነን ማለት እዩ። ካልእ ከም ዝበልናዮ እቲ ከምዚ እቲ ተኣሽሙ እቲ they don't pick up እቲ ናትካ ቮይስ፣ እቲ ናትካ ድምፂ ወይ ተኣሽሙ ኣይብልዎን እዮም ማለት እዩ። እቲ ኣብ ገፅካ ደሎን እቲ ድምፅኻን ዋላ ሓሪቕካ ክትዛረቦም ከለኻ ድዩ ዋላ ተሓጊስካ ክትዛረቦም ከለኻ ድዩ፣ ኣብ ገፅካ ዝረአን ከም ዝበልካ they don't pick it up፣ ኣይርድኦምን እዩ። እቲ ሓሪቕ እንድሕር ግሬሲ I'm angry, I'm really mad right now, I'm sad right now እንድሕር ኢለ፣ ሓዚነ ኣለኹ፣ እዚ ስለምንታይ ጌርኪ፣ what's going on እንድሕር ኢለ ኣይርድኣኒ ነይሩ፣ ኣይርድኣኒ ነይሩ ማለት እዩ። ካልእ እንዳሰገረት ክትከይድ ከላ ሶሪ ማም ጀሚራ ማለት እዩ። ግን ከምኡ ኣይነበራን። It's just ከምኡ እንዳበርካያ ከለኻ ናብ ካልኣ ትኸይድ፣ ከም ፀማም ናብ ካልኣ ትኸይድ እያ ነይራ ማለት እዩ። ሶ ከምኡ እዩ፣ ኣይርድኦምን እዩ። ዋላ ሕርቕርቖም ዘረባ ተዛሪብካዮም እቲ ናትካ ተኣሽሙ ማለት እዩ፣ ኣልዒልካዮ እቲ ናትካ ቶን ማለት እዩ፣ ኣይርድኦምን እዩ ኣብ ገፅካ። ዋላ መብዛሕትኡ ግዜ ከምዚ ናይ ሮባት ተኣሽሙ እቲ ስምዒት ናቶም ወይ ኣብ ገጾም ትሪኦ ከምዚ ሮባት ኩሉ ግዜ ሓደ ዓይነት እዩ እቲ ሮባት፣ ከምኡ ኮይኑ ይስምዓኻ ማለት እዩ። ከዚ ኩሉ ግዜ ዋላ ተሓጒስካ ዋላ ሓዚንካ ዋላ ዝኾነ ነገር ተሸጊርካስ ሓደ ዓይነት ኣረኣእያ እዩ ዘለዎ ማለት እዩ። መብዛሕትኡ ግዜ ዋላ ሕጂ ላይክ ንኣብነት ፒክቸር ከምዚ ናይ ፋሚሊ ፒክቸር ክትወስድ ኢልካ ናይ ተኣሽሙ ሕጂ ብጣዕሚ ጸገም ነይርና ቀደም ማለት እዩ። ናይ ስድራ ፒክቸር ፎቶግራፍ ክትወስድ ገለ ነገር ማለት እዩ። ብጣዕሚ ንዓ ጸገም ነይርዋ፣ ብክስሓቅ ንብላ ገለ እሱ ከዓኒ ወዝና ኩልና ብኩሉ ግዜ ንበኣስ ነርና። ይኣኽለና በጃ ከም ተብልና ንዓ ሰሓቂ ክንብላ ምሽክነይቲ ንዓ ቶርቸር ንገብራ ነርና። ንሕና ከዓ እንደ ሰሓቀት ሩውን ጌራቶ እቲ ፒክቸር ገለ ዘይምፍላጥ ተኣሽሙ ማለት እዩ። ግን ዋላ ፈሊጥካዮ እዚ ብጣዕሚ ተኣሽሙ ዘድልዮ እዩ ማለት እዩ። ብጣዕሚ ፔሽንት ዘድልዮ ማለት እዩ። ትዕግስቲ ዘድልዮ እዩ ብጣዕሚ። ሕጂ ብጣዕሚ ናይ ፋሚሊ ፒክቸር ሕጂ መጀመርያ ክልተ ሰለስተ ግዜ ምስ ኣበልና ገዲፍናዮ ማለት እዩ። You have to choose battle ናትካ ማለት እዩ። እቲ ባእሲ ናትካስ ክትብል ኣለካ ማለት እዩ፣ ክትመርፅ ኣለካ። ገዲፍናዮ ናትና ካሜራ ጌርና ኣብ ደለና ዋላ 2 ሰዓት የብለና ድዩ ገለ ቀስ እንዳበልና ነብል ማለት እዩ እንድሕር ደሊና። እምበር ከፊልካ ገለ መለ ነው ገዲፍናዮ። እሱ ቢካዝ ንዓኣ ቶርቸር ንዓና ቶርቸር ንኩልኻ ሕማቕ ስለ ዝነበረ እቲ ኤክስፒሪየንስ ከዓ እሳ ክትሕጎስ እንደልያ ንሕና እውን ክንሕጎስ ስለ ዝንደሊ ኤኒወይ ገዲፍናዮ። So ከምዚ ሮባት ላይክ እዮም ዝኾኑ። ኦኬ፣ ሰምታይ ሓሳቦም ክገልፁልካ ይክእሉን እዮም። እቲ ሽግረይ እዚ እዩ ክብሉካ ይክእሉን እዮም። እቲ ስምዒቶም ክትሪኦ ትኽእል ኢኻ ዝኾነ ነገር ማለት እዩ። The only thing ክትሪኦ ትኽእል እሲ ክነግሩኻስ ኣይክእሉን እዮም። መብዛሕትኡ ግዜ ታንትሮም እንድሕር ገይሮም ክትብል ትኽእል ኢኻ፣ ግን ኣይርድኣካን እዩ ከዓ ስለ ክነግሩኻ ዓቕሚ ዘይብሎም ማለት እዩ። ኦኬ፣ so መብዛሕትኡ ግዜ ከምዚ ኢሞሽን ዘይብሎም ወይ ስምዒት ዘይብሎም ክኾኑ ይኽእሉ እዮም ማለት እዩ። ግን of course it's not true፣ ሓቂ ኣይኮነን። ከዛ ኣለዎም እቲ ምግላፁ እዩ ድብሎም ማለት እዩ፣ ዝሕይሎም ወይ ሓሽም ማለት እዩ። ካልእ ከምዚ ዝበልኮ ቅድሚ ሕጂ ዝበልኮ እቲ ዘይልሙድ ወይ ረቂቕ ወይ ተነቃፊ ተኣሽምሎም መልሰ ግብሪ ትሪኦሎም ኣብ ናይ ኣረኣእያ ድዩ፣ ከምዚ ኣብ ናይ ሽታ ምጭናው ድዩ፣ ኣብ ናይ ድምፂ ድዩ፣ ኣብ ናይ ስምዒታት ናይ ከምዚ እልመት ቴክስቸር ምሻሎ ኣብታት ኣብ ዋላ ሕጂ ንኤግዛምፕል ኣብ ወዘር ወይ እዚ ደገ ወፂኻ ተኣሽሙ ፅቡቅ ፀሓይ ክትርኢ ትኽእል ኢኻ። ንዓኻ ሕጂ ፅቡቅ ፀሓይ ክኸውን እዩ፣ ንዓኣቶም ግን ትሪገር ክገብሮም ይኽእል እዩ። ኩሉ መዓልቲ ሕማቅ መዓልቲ ክህልዎም ይኽእል እዩ፣ ጀስት ፀሓይ ጥራሕ ስለ ደበለት ማለት እዩ። ካልእ ካኒ ኣብ ናይ ድምፂ፣ for example ድምፂ ናይ ቫኪዩም፣ ዋላ ናይ ቫኪዩም እዚ መፅረይ ማለት እዩ ሁቨር። And then ካልእ ከዓኒ እዚ ዋላ ኣብ ባትሩም ኣትያኻ ሕጂ ተኣሽሙ እቲ መንቀፂ ኢድ ምሻሎ ምስ ተሓፀብካ እሱ ሕጂ ብጣዕሚ ተኣሽሙ ደብሎም ማለት እዩ። ካልእ ካኒ ዋላ ጁስ ክሰርሕ፣ ፅማቅ ክሰርሕ ምስ ፀቕጦ ተኣሽሙ ወይ ቡን ቀሊኻ ክትጎድኦ ማለት እዩ። እሱ ኢታት ማለት እዩ። ብጣዕሚ እቲ ግራይንደር ማለት እዩ ናይ ቡን እቲ ድምፂ ዝገብሮ ብጣዕሚ ይርብሾም ጋይስ። ብጣዕሚ ናይ ቫኪዩም ብጣዕሚ ትሃድም ነይራ መንበር፣ ሕጂ ባዕላ ቫኪዩም ትገብር ገለ ግን ብጣዕሚ ፀገም ነይርዋ ኣብኡ ማለት እዩ። So እዚኢታት ኩሉ መጉድኢ ቡን ድዩ ናይ ሄር ድራየር ናይ ርእሲ ድዩ እዚኢታት ክብል ከሎ ገለ ብጣዕሚ ፀገም ኣለዎ ማለት እዩ። እዚ ከዓኒ ሰንሲቲቪቲ ኣለዎ ማለት እዩ። ሰንሰሪ ናይ ድምፂ ድዩ ናይ ቴክስቸር ናይ ዝእልመት ነገራት ድዩ ወይ ናይ ዝኾነ ነገር መሓዝን ተኣሽሙን ኣለዎ ማለት እዩ። ናይ ስመል ድዩ ናይ ምጭናው እዚታት ክንፈልጦ ዘለና ማለት እዩ። That's why ንሕና ስለ ኢሂን ኢሎም ክነግሩና ደይክእሉ እሳቶም ዋላ ኣይርድኦም ኢኹም ተረዲኦም ንዓኻ ክነግሩኻ ስለ ፀገም ዝኾኖም መብዛሕትኡ ግዜ ኣብ ኣካላቶም ብዙሕ ፀገማት የብለሎም ማለት እዩ። That's why ታንትሮም ይገብሩ። That's why ከምዚ ድርብሹ ከምዚ ኮነ ኢሎም ነቲ ህይወትካ ተኣሽሙ ክገብርዎ ክርብሽዎ ኢሎም ድኸዱ ደለዉ ይመስለካ። ግን I mean እንድሕር ሓሲብናዮ ሲ ኣብቲ ንነብስና ኣብቲ ናቶም ነብሲ እንድሕር ኣእቲናዮ ሲ እዚ ኩሉ ፀገማት ከለካ ብውሽጥኻ እሞ ከዓ እሂን ኢልካ ክትነግር ዘይትኽእል፣ ከብደይ ይሕመኒ ኣሎ ወይ እግረይ ይሕመኒ ኣሎ ክብል እቲ ድምፅታት ኩሉ ይስምዓኒ ኣሎ፣ ናይ ኩሉ ማለት እዩ። By the way፣ እቲ ድምፂ ክሰምዑ ከለዉ እስኻ ዋላ ናይ ሓንቲ ነገር ተብል ንኩሉ እዮም እሶም ዝሰምዕዎ። For example፣ እስኻ maybe ንሓንቲ 10 ድምፅታት እንድሕር ድኸይድ ኣሎ፣ ኣብዚ ሓደ በዚ ዝዛረብ ኣሎ፣ ኣነ በዚ ዝዛረብ ኣለኹ፣ ሙዚክ በዚ ኣላ ገለ፣ እስኻ maybe ንሓንቲ ክትብል ትኽእል ኢኻ። እሳቶም ግን ንኩሉ ብሓንሳብ ገይሮም እዮም ዝሰምዕዎ። So imagine the same thing ናይ smell ከዓ፣ ናይ ምጭናው ከዓኒ ከምኡ ማለት እዩ። So እዚ ኩሉ ብሓንሳብ እንድሕር tenfold፣ 10 ዕፅፊ እንድሕር የብልዎ ኣለዉ፣ ብጣዕሚ እዩ ዘፀግም እዩ። So ክንረድኣሎም ኣለና ማለት እዩ። ቀስ ጌርና ምስኣቶም እንዳተማሃርና ክነብል ማለት እዩ። Okay? መብዛሕትኡ ግዜ ከዓኒ ካልእ ተኣሽሙ ትሪኦሎም ከዓኒ፣ ናይ body language ትሪኦሎም ከዓኒ መብዛሕትኡ ግዜ abnormal posture ወይ ከዓኒ እንታይ ትሪኦሎም ዘይልሙድ ቅርፂ ኣካል ወይ ከዓኒ ከምዚ ደርጋፍ ይኾኑ ወይ ከዓኒ፣ how do you say፣ ጠገለ ዘይብሎም ይኾኑ ማለት እዩ። ካብቲ ናብቲ ጥር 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 ከምዚ ADHD ዘለዎ ቆልዓ፣ by the way፣ መብዛሕትኡ ግዜ ኦቲዝም ዘለዎም ADHD ከዓኒ ምስኡ የላግብሎም እዮም። So ተኣሽሙ ጥርጥር ይብሉ ማለት እዩ። ኣብ ኩሉ እዮም ተኣሽሙ ዘብሉ ማለት እዩ። ገሊኦም ከዓኒ ከምዚ ግንጥር ዝኾነ ኣካይዳ ይመርፁ ማለት እዩ። For example፣ በቲ I was talking ሓንቲ ማም ክልተ መዓልቲ ago፣ እቲ ወዳሲ በቲ ናይ ብተኣሽሙ በቲ ፅፍሪ ናይ እግሩ ገይሩ ዓባይተ ወይ በቲ ተኣሽሙ ብኡ ይኸይድ ማለት እዩ። Okay? Tiptoe ይኸይድ ማለት እዩ። ግሬሲ ሕጂ ብጣዕሚ ከምኡ ትገብር ነይራ። ባለሪና፣ ከምዚ ናይ ባለሪና ምሽ ኣለዋ፣ ከምኡ ዋላ ክጎዩ ድዮም ዋላ ከብሉ ዋክ ክገብሩ፣ ተኣሽሙ ክንቀሳቀሱ በፃብዕቶም ገይሮም ይኸዱ ማለት እዩ። እዚ ሕጂ ዋ እንታይ ኢኻ ትብል፣ ግን sensory ኣለዎም ማለት እዩ። እዚ ናይ sensory ኣለዎ ማለት እዩ። So ከረድኣ ነይረ፣ የረድኣ ነይረ ማለት እዩ። No sensory ኣለዎ፣ ዝተፈላለየ ነገራት ክንገብረሎም ንኽእል ኢና ማለት ከዓ። እዚ ሲ ግሬስ ዝሓለፈቶ ማለት እዩ። ብጣዕሚ እዩ ነይርዋ እዚ፣ በቲ tiptoe ትኸይድ ነይራ ማለት እዩ። So ከም ዝበልክዎ ተማሂርና ከነረድኦም ክንክእል ኣለና። ካልእ ብናይ እንታይ ተኣሽምለዎም inflexibility ዝበሃል ኣብ ኣውቲዝም ትሪኦ ዘለዎም ትሪኦ። እዚ ከዓኒ ዘይተዓፃፀፍነት፣ right? ክተዓፃፀፉ ሲ ኣይክእሉን እዮም ኣብ ዝኾነ ድኾነ ነገር። ሓንቲ መንገዲ ድሕር ሒዞም that's it። ሓንቲ መንገዲ ኩሉ ግዜ ማለት እዩ። Okay? ሓንቲ ዓይነት መግቢ ይፈትዉ፣ ሓንቲ ዓይነት ኮፍ መበሊት ይፈትዉ፣ ሓንቲ ዓይነት ባምቡላ ይፈትዉ፣ ሓንቲ ዓይነት ዝኾነ ነገር ማለት እዩ። ንምንታይ? እቲ ሩቲን ዝብልዎ፣ okay፣ እቲ ሩቲን ዝብልዎ ይፈትውዎ ማለት እዩ። ስኬጁል ወይ መደብ ሓንቲ ነገር ካብኣ እንድሕር ውፅእ ኢልካ ከዓኒ ብጣዕሚ ነቲ መዓልቶም ይብሎ ማለት እዩ። Okay? ኣቲ ከምኡ ስለ ዝኾነ እዮም ከምዚ ታንትረም ክገብሩ ከለዉ፣ ክርብሹ ከለዉ፣ ይበኽዩ ይብሉ ገለ። Because ስለምንታይ? ሩቲን ስለ ዘለዎም። Okay? እታ ሩቲን ስጋዕ ደብሎ ኣይፅገሙ። እታ ሩቲን ምስ ሓዝዋ ግን፣ meaning እታ ሓንቲ ነገር ኣካይዳ፣ ሓንቲ ኣካይዳ ምስ ሓዝዋ ግን they're set ማለት እዩ፣ ፅቡቅ ከዱ። ካብኣ እንድሕር ዝኾነት ነገር ኣቢላቶም ግን፣ ዕንቅፍ ኣቢላቶም ግን ብጣዕሚ ተኣሽሙ እቲ ምቕያር ይብሎም ማለት እዩ፣ ይሃስዮም ማለት እዩ። Okay፣ እዚ ከዓኒ ብጣዕሚ ነርናዮ ኢና ማለት እዩ። ኣብኡ ነርና ኩሉ ግዜ ሓንቲ ዓይነት፣ I mean፣ ሕጂ ከማነይ ናይ ምግቢ ሕጂ ኢና ኤክስፕሎር ንገብር ነርና። Of course፣ መጀመርያ ከምቲ ዝበልክዎ ምግቢ ፅቡቅ ትበልዕ ነይራ ብጣዕሚ፣ ስጋዕ ሓደ ትገብር፣ ስጋዕ ሓደ ዕድመ ትገብር፣ ኣብ ገዛ ኩሉ ንገብረላ፣ ዋላ ናይ ቆልዓ ገለ ኩሉ ትበልዕ ነይራ። ግን ዳሕራይ እንዳገደፈቶ ከይዳ ማለት እዩ፣ ናብ ሓንቲ ነገር እናበለት ወይ ቺክን ናገት፣ ቺክን ናገት ከዓ እሞ ናይ ገዛ ዘይኮነ ባዕልና ንሰርሓናዮ፣ ናይ ተኣሽሙ ናይ ስቶር ማለት እዩ፣ ናይ ዝግዛእ፣ which ፅቡቅ ኣይኮነን። ባዕልኻ ተሰሪሕካዮ ኩሉ ግዜ ፅቡቅ። ሰብ ብጣዕሚ ማለት እዩ ስትራግል ንገብር ነርና። ሕጂ ብጣዕሚ ሓንቲ ነገር እዮም ዝፈቱ። Okay፣ ሩቲን እዮም ዝፈቱ ማለት እዩ። ግን ክመሃሩ ይኽእሉ ዶ? የስ፣ ክመሃሩ ይኽእሉ እዮም። ካልእ ነገራት ቀስ ኢልካ ማለት እዩ፣ እቲ ናቶም ኣቢልካ። So ዝኾነ ነገር ካብቲ መዓልቲ ህይወቶም ቀልጢፎም ተኣሽሙ ማለት እዩ። ቅያር እንድሕር ጌርካዮም ኣብቲ መዓልታዊ ህይወቶም ሲ ቀልጢፎም ኣይብልዎን እዮም፣ ኣይለማመዱን እዮም። ዋላ ዝኾነ ንኣብነት ናይ ኣቑሑ ገዛ ዋላ እንድሕር ተቐይሩ ፀኒሕዎም ገለ፣ ግሬስ እኮ ከምኡ ይነበረትን ግን ካልኦት ኣለዉ። ኣቑሑ ናይ ገዛ ዋላ ተቐይሩ እንድሕር ፀኒሕዎም ብጣዕሚ ይርብሾም ማለት እዩ። ቢካዝ ሓደ ዓይነት ስለ ገይሮም ኣብ ሓንጎሎም ደበልዎ፣ ንዕኡ ከዓ ስለ ኣብ ተኣሽሙ ሒዞሞ ተላሚዶሞ ስለ ዝፀንሑ፣ ከም ዝበልኩ ዝተፈላለየ እዩ ማለት እዩ። እዚ ከዓነ ክንፈልጦ ኣለና። ፕሮግራም መደብ ኣቢልካዮም ካብኡ እንድሕር ቀይርካዮ ፀገም ኣለዎ ማለት እዩ። ኣዳፕት ናይ ምግባር ማለት እዩ። እቲ ናይ ከም ዝበልኮ ናይ ዘይምትዕፅፃፍ ወይ ኣዳፕት ዘይምግባር ማለት እዩ፣ ፀገም ኣለዎ። ካልእ ከዓኒ ዘይልሙድ ወይ ዘይርኡይ ዝኾነ ጥብቅታት ኣለዎም። ኣብ ከም ዝበልኮ ኣብ ቶይስ ድዩ፣ ኣብ ቶይስ፣ ኣብ ባምቡላ፣ ከም ዝበልኮ ምስ ባምቡላ ድዩ ዝኾነ ነገር ሂብካዮ፣ ከምቲ ናይ ብግቡእ ፀወታ ኣይኮኑን ዝፃወትሉ። ብካልእ ፎር ኤግዛምፕል ግሬስ እንታይ ትገብር ነይራ? እዚ ብጣዕሚ ትገብሮ ዝነበረት ማለት እዩ። ሕጂ ከይዱ ረሲዕናዮ ከማናይ። ዝኾነ ነገር ላይክ ከለሪንግ ፐንስል እንድሕር ሂብካ፣ ዝርሳስ ከለር ፐንስል ምሽ ኣሎ፣ ርሳስ መበሊ መስኣሊ ወይ ገለ ነገር እንድሕር ሂብካያ፣ እዚ ኩሉ ነገራት ማለት እዩ ትሰርዖ እያ ነይራ። ትሰርዖ በቢ ከለር በቲ ናቱ ተኣሽምታት በቲ ናቱ ሕብርታት ትሰርዖ ማለት እያ። ኩሉ ነገር ሂብካያ ትሰርዖ፣ ባምቡላ ሂብካያ ትሰርዖ። ተረኣኻዮ ምስራዕ ጥራሕ፣ እዚ ገዛሲ በቲ ከይድካ ተሰሪዑ ገለ ይፀንሓካ፣ በቲ ኣንጎሎ ከይድካ ተሰሪዑ ገለ ይፀንሓካ። ዋላ ምስታ ቆልዓ ምስታ ሓፍታ ትባኣስ ነይራ። ስለምንታይ? እታ ሓፍታ ክትፃወተሉ ትደሊ፣ እቲኣ ከዓኒ ክትሰርዕ ትደሊ። ካብቲ ዝሰርዓቶ እንድሕር ቁሩብ ኣልጊስካላ ከዓኒ ብጣዕሚ ይርብሻ ነይሩ ማለት እዩ። ብጣዕሚ ሰብ ምስራዕ፣ ኦ ማይ ጋድ፣ ምስራዕ ብጣዕሚ እዚ ኣለዎ ማለት እዩ። በቲ ከምቲ ግቡእ ገይሮም ኣይፃወቱን እዮም። ካልእ ከዓኒ እዚ ናትና ማለት እዩ። ካልኦት እውን ዝተዓዘብኩን ኣለኹ ቆልዑ ማለት እዩ። ዘይመግቢ ዝኾነ ይበልዑ። ግሬሲ ብጣዕሚ ስጋዕ፣ ኣይ ቲንክ ስጋዕ 3 ትገብር። ያ፣ ኣይ ውድ ሰይ ስጋዕ 3 ትገብር። መግቢ ተኣበይካ ገለ ነይራ ግን፣ ኦ ማይ ጉድነስ፣ ካልእ ዘይመግቢ ዝኾነ ዕንጨቲ ዝኾነ መግቢ ዘይኮነሲ ትበልዖ ነይራ። ብጣዕሚ ኣልዒላ ኣብ ኣፋ፣ ዝኾነ ኣልዒላ ኣብ ኣፋ፣ ደገ ከይድካ፣ ፓርክ ከይድካ ኣብ ኣፋ ዝኾነ ነገር ዕንጨት ምባል ከዓ ትፈቱ ነይራ። ዝኾነ ነዊሕ ነገር ምልዓል ኣልዒላ ከም ዝበልኩ ብሉያ ነይራ። እቲ ላይን ትገብሮ ነይራ፣ ትሰርዓ ነይራ። ብዙሓት ኣለዉ ከምዚ ማለት እዩ። ካልእ ከዓኒ ላይት ስዊች ናይ ልቺ ምውላዕ ምሽ ኣሎ፣ ይውልዕዎ የጥፍእዎ፣ ይውልዕዎ፣ እቲ ሞሽን ናቱ ይውልዕዎ የጥፍእዎ ማለት እዩ። ከም ዝበልኮ ዘይልሙድ ነገር። ካልእ ከዓ ናይ ተኣሽሙ ናይ ፋን፣ እዚ ናይ መዝሓሊ ምሽ ኣሎ፣ ናይ ፋን ተኣሽሙ ከምዚ ንዕኡ እንዳረኣይዎ ተኣሽሙ የብሉ ማለት እዩ። ብጣዕሚ እዚ ዝሓለፍናዮ ማለት እዩ። እዚ ናይ ምጥፋእ ልቺ እኳ ብዙሕ ግሬስ ተብሎን እያ ነይራ፣ ግን ካልኦት ብዙሓት ዝረኣኹም ኣለኹ። ሶ እዚታት ናቱ ልምዲ ናቱ ተኣሽሙ እዩ ማለት እዩ። ናቱ ሳይን ወይ ምልክታት እዩ ማለት እዩ። ኦኬ? ከም ዝበልኮ ላይኒንግ ኣፕ፣ ኦብሰሲቭሊ ላይኒንግ ኣፕ ቲንግስ ክንፃወትሉ ደስ ይሰርዕዎ ብዙሕ ትሪኦም። ምስ ካልእ ቆልዑ ከመይ ገይሩ ቆልዓ ክፃወት እንድሕር ቶይስ እንድሕር መፃወቲ ሂብካዮ ጥራሕ ላይን ይገብሮ እንድሕር ኣብ መስርዕ ጥራሕ ይገብሮ ኣሎ፣ ብዙሕ ባእሲ ነይሩ ማለት እዩ ምስታ ሓፍታ ማለት እዩ። እዚ ብዙሕ ትሪኦ ኢኻ ማለት እዩ። ካልእ ኣድህቦ ናቶም ከም ዝበልናዮ ኣድህቦኦም ብጣዕሚ ፀቢብ እዩ። ኦኬ? ዝኾነ ኣርእስቲ እንድሕር ሒዞም፣ ሓንቲ ኣርእስቲ እንድሕር ሒዞም ብዛዕባኣ ጥራሕ ክዛረቡ እዮም ዝደልዩ። ኦኬ? ፎር ኤግዛምፕል ሓደ ሓደ ግዜ ገሊኦም ንኣብነት ናይ ካርታ ዓለም ክዛረቡ ይደልዩ። ሶ ናይ ካርታ ዓለም ኩሉ ይብሉ ማለት እዩ፣ ናይ ማፕ ማለት እዩ የብልዋ። ግሬስ ሕጂ ማፕ ክትፈቱ መዓት እያ፣ ዋላ ነቲ ዙ ወሲድካ ናይ እንስሳታት ኩሉ እቲ ማፕ ተፈቱ ተብሎ ምሽ ነግረካ፣ እዚ ብዝሎ፣ እዚ ብዝሎ። ግን ፅቡቅ ኢና፣ ግን ንኩሉ ሰብ እንድሕር ብዛዕባኡ ይዛረቡ ኣለዉ ወይ ገሊኦም ናይ ኢንሰክት ወይ ናይዚ ሓሳኹ ገለመለታት ምሽ የፅንዑ፣ ንዑ ጥራሕ ክነግሩካ ይደልዩ ማለት እዩ። ኣሚን ፅቡቅ እዚኢታት ማለት እዩ። ወይ ዝኾነ ሓቅታት ናይ ዓለም፣ ናይ ካርታ ዓለም ወይ ከዓ ዝኾነ ፋክት ምሽ ኣሎ የፅንዑ ማለት እዩ። ሽዑ ንዕኡ ክነግርካ ምሎ መዓልቲ ይውዕል ማለት እዩ። እዚ ከምዚ፣ እዚ ከምዚ፣ እዚኦም ስፐሻል ምስ ዓበዩ ማለት እዩ። ኦኬ? እዚ ከምዚ ምሎ መዓልቲ ብኡ ጥራሕ። ከም ዝበልኮ ስማርት እዮም ዋላ ኣፅኒዖሞ፣ ግን ብኡ ጥራሕ እንድሕር ዝዛረቡ ኮይኖም ነዚ ጀነራላይዝ ነዚ ሰብ ማለት እዩ፣ ቀልጢፍካ ክትደክም ትኽእል ኢኻ ማለት እዩ። ወይ ሕጂ ኸ እዚ ሰብ እዚ መፂኡ ኢኻ ትብል። ከምኣቶም ዝኾነ እንድሕር ረኺቦም ግን ኢንትረስት ዘለዎ ብዛዕባኡ ተኣሽሙ ደብል ማለት እዩ፣ ደሓን እዩ። ስለዚታት ብጣዕሚ ትብሎ ማለት እዩ። ብዙሕ ናይ ምፅዋት ኩዕሶ ድዩ እንድሕር ደብሉ ኮይኖም፣ ብዛዕባኡ ጥራሕ እንድሕር ደብሉ ኮይኖም፣ ካልእ እውን ናይ ገሊኦም ናይ ፕሮግራም ናይ ባቡር ድዩ ወይ ከዓ ናይ ፕሮግራም ናይ መደባት ናይ ኤርፕሌን፣ ናይ ፕሌን፣ ናይ ዘን ነፈርቲ ማለት እዩ። እዚታት ይፈልጥዎ ኩሉ ማለት እዩ። ፈሊጦሞ ብጣዕሚ ብኡታት ዘገርም ነገር እዩ። ብጣዕሚ ኣፅኒዖም እዮም ደብሉ ማለት እዩ። ካልኦት እውን ኣለዉ ናይ ስእሊ ብጣዕሚ ብኡ ተኣሽሙ ኾኑ ማለት እዩ። ስእሊ ርኢ ኣቢሎም ሓንቲ ነገር፣ ኩሉ ዝስእልዎ ማለት እዩ። ከም ዝበልኮ ፅቡቅ ነገር ማለት እዩ። ኣብ ሓንቲ ነገር ተኣሽሙ ይኸውን ማለት እዩ። የተኩሩ ማለት እዩ። ኦኬ። ካልእ፣ let me see። ዝኾነ ነገር ከምቲ ዝበልክዎ ክንዲ ዝፃወቱላ ሓንቲ ቶይ ሂብካዮም፣ for example ነዚኣ ሕጂ መፃወቲት እዚኣ እንድሕር ሂበያ ማለት እዩ፣ ነቲ ቆልዓ እንድሕር ሂብካዮ ብዙሕ ነገር ክፃወተላ ይኽእል ማለት እዩ። Let's just say ነዚኣ ሕጂ ነዚኣ ሂብካዮ ሓንቲ ነገር ወይ መኪና ሂብካዮ፣ ነታ መኪና ሂብካዮስ ክንዲ ከም መኪና ገይሩ ዝፃወተላ ማለት እዩ፣ ወይ ርር እናበለ ዝፃወተላ፣ ነታ እግሪ ጥራሕ ከምዚኣ፣ ነታ እግሪ ጥራሕ ትዛወር፣ ስፔሻሊ ዝዛወር ነገራት ብጣዕሚ ስለ ደብሎ ዝዘውር ነገር ነታ እግሪ ጥራሕ ከምዚኣ ክገብርዋ ይውዕል ማለት እዩ። ኦኬ፣ ነታ እግሪ ጥራሕ ነታ መኪና ድሃብካዮም ዘይኮነሲ ነታ እግሪ ናይ መኪና ትዛወር ደላ ንዓኣ ጥራሕ ተኣሽሙ ኮይኖም፣ ተኣሽሙ ፊክስድ ይኾኑ ማለት እዩ። ኣብኣ ይትከሉ ማለት እዩ። ስለዚ same thing ነዚኣ ቶይስ እንድሕር ሂበያሲ እዚኣ ቶይስ ብከምዚኣ ትሰርሕ ማለት እዩ። ነዚ እንድሕር ጠዊቕካያ ትወፅእ ማለት እዩ። ሕጂ ንክንዲ ደብል ግን ነዚኣ ጥራሕ፣ let's just say ነዚኣ ጥራሕ ተትኩር፣ ነዚኣ ነዚ ኩሉ ገዲፍካ መፃወቲ ገለ ነዚኣ ጥራሕ ተትኩር ማለት እዩ። ኦኬ፣ ሶ ከምኡ ይኾኑ ማለት እዩ። ዋላ ሓደ ነገር ሂብካዮምሲ ናብ ሓንቲ ወይ ናብዛ ጭራ፣ ኦኬ፣ የብሉ ማለት እዩ። ሓንቲ ነገር ናብ ሓንቲ ነገር እነን ሓንቲ ነገር ከም ዝበልናዮ ኣብ ሓደ ነገር ፎከስ ይገብሩ። ናብ ሲሊንግ ምርኣይ ድዩ፣ ዋላ ሓንቲ ሙቪ ፈትዮም ምርኣይ ናብኣ ድዩ፣ ወይ ነዚኣ ነታ ተኣሽሙ ድዩ፣ ዋላ መኪና ሂብካዮም ነታ ተኣሽሙ ድዩ፣ ሓንቲ ነገር ማለት እዩ። ኣይ I just did the same thing። ኣነ ንባዕለይ ከምኡ ገይረ ደጊመዮ ነቲ ድበልክዎ፣ right? So the same thing ይደግምዎ ማለት እዩ ነዚ ዝኾነ። Now imagine እንድሕር ከምኡ ኩሉ ግዜ ኣብ መዓልቲ ሲ 20 30 ግዜ እንድሕር ነዚ ሰሚዕካዮ ብጣዕሚ ተኣሽሙ ትኸውን ኢኻ ማለት እዩ። ኦኬ፣ ካልእ ንሪኦ መብዛሕትኡ ግዜ ኣብ ናይ ኣውቲዝም ተኣሽሙ ትሪኦ ማለት እዩ። ብዙሕ ሰብ ደይርድኦ ነገራት ከ ኣሎ ማለት እዩ። ኦኬ፣ ዝተደጋገመ ነገር ትሪኦም ናቶም ኢዶም ፍሊፕ ምግባር ድዩ ከምዚ ይገብሩ ኣለዉ፣ ፍሊፒንግ። ኦኬ፣ እዚ by the way ስቲሚንግ እዩ ዝበሃል። ኢዶም ከምዚ ብዙሕ ነገራት ከምዚታት ይገብሩ ማለት እዩ። ብዙሕ ግሬስ እኮ ከምዚኣ ትብል ነይራ፣ ኤክሳይትድ ክትከውን ከላ ገለ ትብል ነይራ። ዋላ ኣብ ኣፋ ክትብሎ ተደይከኣለት ማለት እዩ። ትሕጎስ ከላ ዝኾነ ነገር መፂኡ ትፈልጦ ማለት እዩ ናይ ኤክሳይትድ ምዃኑ። ግን መብዛሕትኦም ከምዚ ስቲሚንግ እዩ ይበሃል። ኦኬ፣ ፍሊፒንግ። ኦኬ፣ ኢዶም የንቀሳቕስዎ፣ ነጀው ነጀው የብልዎ። ካልእ ነገራት ከ ኣሎ ማለት እዩ። By the way እዚ ሕማቕ ነገር ኣይኮነን። ንዓና ኣው ሰብ ከይብለና እንታይ ክብለኒ እዩ ሰብ ከምዚ ቆልዓ እንዳገበረ ከሎ ገለ ነገር እዚታት ኣብ ሓንጎልና ስለ ዘሎ እዩ እምበረ እዚ actually እቲ ሕማቕ ነገር ኣይኮነን ንዓቶም፣ ንዓኣቶም ተኣሽሙ እዩ ዝሕግዞም ማለት እዩ። ካልእ እውን ከምዚ ማለት እዩ፣ ራክ ይገብሩ ከምዚ ራኪን ከምዚ ሓደ ሓደ ግዜ ከዓ ቶር ይገብሩ ማለት እዩ። ይኸዱ ከምዚ ቶር ይብል ማለት እዩ። እንዳተበሉ ይኸዱ ከምዚ ብኣካላቶም ማለት እዩ። ኦኬ፣ ኦኬ፣ ከም ዝበልኩ እዚ ከዓኒ they're self stimulating እዩ። ነቲ ነብሶም ተኣሽሙ ይብል ኣሎ ማለት እዩ። እቲ ነብሶም ወይ ስቲሚንግ ይበሃል። ኦኬ፣ እዚ ከዓኒ እንታይ እዩ? ነቲ ነብሶም ምባል እዩ፣ ሪላክስ ምግባር ወይ ከዓኒ ሱት ምግባር ማለት እዩ። ነቲ ነብሶም ንሕና like I say ይርብሸና እዩ እዚ ክንርኢ ከለና። ንዓኣቶም ግን እቲ ኣብ ጥቕኦም ደሎ ዝኸውን ነገር ደሎ ዘይርድኦም ደሎ ንዕኡ ንኽርድእዎ፣ ነቲ ነብሶም calm ክገብርዎ፣ ነቲ ነብሶም ከዝሕልዎ ኢሎም እዮም ዝገብርዎ ደለዉ ማለት እዩ። መብዛሕትኡ ግዜ I think ABA፣ መብዛሕትኡ ግዜ ሰብ ABA ደይፈትዎ ኣብዚ ማለት እዩ፣ ቅሩብ ከብል እዚ መብዛሕትኡ ግዜ ነዚኢታት ስለ ዘይርድኦ ነበርና፣ ነዚኢታት ሕማቕ ኢልና ነብሎ፣ ድሪል ንገብረሎም ነርና ማለት እዩ። እዚ ከብልዎ ኣለዎም ስለ ዘይርድኣና ዝነበረ ማለት እዩ። Okay, sometimes እቶም ቆልዑ ከምዚ ሕማቕ እዩ ገለ ኢልና፣ ግን እዚ እንድሕር ተረዲእኻዮ፣ especially ካብቶም ኣውቲዝም ዘለዎም ሰባት እንድሕር ተረዲእኻዮ፣ ዘረባ ምስ ጀመሩ ስለምንታይ ከምኡ ይገብሩ፣ ንምንታይ ይሕግዞም ኢልና እንድሕር ተማሂርናዮ፣ እዚ ጽቡቕ ከም ዝኾነ ኢኻ actually ትመሃር ማለት እዩ። Okay, ንዓኣቶም ሲ ከዝሕሎም ወይ ከብሎም ኢሎም ከም ዝገብርዎ ማለት እዩ። ዋላ ከምኡ እውን ከምዚ echolalia ዝበልናዮ ወይ echo ከምዚ ምድጋም ዘረባ ምሽ ኢልናዮ ዓንቶ፣ ዋላ እሱ እውን ከም ዝበልናዮ ንዓኣቶም ስለ ዘይርድኦም እታ ተረዲኦማ ዘለኹ ግን እዮም ዝነግሩኻ ዘለዉ ማለት ሰሚዐያ። Okay, መብዛሕትኡ ግዜ ከዓኒ እንታይ ይጥቀምሉ? መጽንሒ ከምዚ waiting ምሽ ኣሎ፣ ኣብቲ ናቶም ሓንጎል ፕሮሰስ እንዳገበረ ከሎ፣ ስጋዕ ንዕኡ ኣብ ሓንጎሎም ፕሮሰስ ዝገብር ንዓኻ okay ነጊረካ ኣለኹ፣ ሰሚዐካ ኣለኹ፣ ንዓ ሰሚዐያ ኣለኹ፣ ግን ኣብ ሓንጎለይ ክሊክ ኣይገበረትን ደላ። So እንዳደገምዎ ከለዉ ዋላ ኣብቲ ሓንጎሎም ይሰርሕ ደሎ ማለት እዩ። Over time ይሰርሕ ኣሎ ማለት እዩ፣ ክርድእዎ ኢሎም። Okay, so ንሕማቕ ነገር ኣይኮነን። Alright, so self calming ዝበልናዮ ማለት እዩ። Okay, ካልእ ከምዞም self calming behavior ዝበልናዮም ወይ ንነብሶም ንምህዳእ ኢሎም ዝገብርዎ ነገራት እንታይ እዩ ካልእ ዝበልናዮ? Hand flipping ኢልና ነርና፣ rocking back and forth፣ ንቕድሚት ንድሕሪት ነጀው ምባል ኢልና ነርና። Okay, ካልእ ከምዚ ዕንክሊል ምባል ማለት spinning circle። Okay, ዕንክሊል ሽኾርተት ምባል። Okay, ካልእ finger flicking ኣሎ። Finger flicking ከምዚ I don't know እንታይ ይበሃል። ካልእ እውን ርእሶም ምጉናፅ ወይ ናብ ምድሪ ምጉናፅ እንታይ ሽሙ እዚታት ኩሉ ወይ ናብ መንደቕ እዚታት ኩሉ ንዓኣቶም ንክሕግዞም ኢሎም ዝገብርዎ ማለት እዩ። እትና ነብሶም ክሃስይዎ ኢሎም ደይኮነሲ ስጋዕ እቲ ብሓንጎሎም ድኸውን ደሎ ዝርድኦም ደብልዎ ነገር ማለት እዩ። Okay, calming ኢሎም ደብልዎ ማለት እዩ። Okay, ናብ መብራህቲ ኣትኪሮም ምርኣይ፣ ናብ መብራህቲ ይርኢ ማለት እዩ። Okay, ናብ መብራህቲ ገሊኦም፣ ኩሎም ከም ዝበልኩም ኩሎም ሓደ ኣይኮኑን። ሕጂ ግሬስ ከምዚ ትገብርና ነራ፣ ግን ኩሉ ዝተፈላለየ። Okay, ካልእ ኣጻብዕቶም ኣብ ቅድሚ ኣዒንቶም ምባል ማለት እዩ። ዝተፈላለየ ከምዚታት ወይ spinning or snapping their fingers ከምዚታት። እዚታት ከም ዝበልኮ calm ክገብሮም ንምህዳእ እዩ። Alright, rocking ከምዚ ኣእዛኖም ምሕታም or ኣዒንቶም፣ ሓደ ሓደ ግዜ ኣእዛኖም ኣዒንቶም። ስለምንታይ እቲ ከም ዝበልኮ ቅድሚ ሕጂ ዓንተ በልበልኮ እቲ ድምፂ ብዙሕ ኮይኑ 10 ተኣሽሙ ስለ ዝመፅእ ዘሎ ከምዚ ገይሮም ሮክ ክገብሩ ከለዉ ርኢኹሞም ኣለዎም ከምዚ። This is all ነቲ ነብሶም ንምህዳእ እዩ ዝኹሉ ከምዚ ገይሮም እቲ ምህዳእ ኩሉ ነገር። መብዛሕትኡ ግዜ ዋላ ጨና ኣለዎም፣ ዓይኒ መብራህቲ ኣሎ፣ ናይ ድምፂ ኣሎ። So ከምዚ ክገብሩ ትሪኦም ትኽእል ኢኻ። By the way, I seen ግሬሲ ክልተ ሰለስተ ግዜ ከምዚ ክትገብር ርእየያ ነይረ ቅድሚ ሕጂ። Oh no! ብዙሕ ተኣሽሙ እንድሕር ድምፂ ቢልዋ፣ especially ኣብ ናይ ባትሩም ከይድና ክንሕፀብ ገለ ኣብዚ ናይዚ ዓዲ ሰለስተ ኣብ ሞል እንድሕር ከይድካ ሰለስተ ኣርባዕተ ሰባት እንድሕር የፅርዩ የንቅፁ ኣለዉ፣ ብዙሓት እየን ተወሊዐን ዘለዋ። Oh no! ኢላ ትብል ነይራ ማለት እዩ። እዚኢታት ንዓኣቶም ተኣሽሙ ተብል ማለት እዩ። ቀስ ኢልካ ተብሎም ማለት እዩ። Okay? ምፍሕንጫር ብዙሓት ፍሕንጭሩ ገጾም ዋላ ተኣሽሞም ክትሪኦም ትኽእል ኢኻ። Okay? Tapping their ears ከምዚ ገይሮም ወይ ከምዚ ከማን ንገብሮ ሪአ ነይረ። ሓደ ንመሓዛይ ቅድም ማለት እዩ፣ ንመሓዛይ ወዲ ሓዋ ቅድም 10 ዓመት ago ገለ ይርአ ነይረ ናቱ። ሕጂ severe ብጣዕሚ ስጋዕ ሕጂ ኣዛረብኒ እዩ። 16 17 ዝገብረ ማለት እዩ። I remember ከምኡ ይብል ማለት እዩ ነይሩ። ቻው ኢልካዮም ከምዚ ኣይርድኦምኒ። ሕጂ ኦፍ ኮርስ ገሊሲ ይርዳእ ኣሎ፣ ግን ኣይርድኣኒ ነይሩ። ሃይ ኢልካያ፣ ባይ ኢልካያ ኣይርድኣኒ ነይሩ። ካልእ ከምቲ ዝበልናዮ ዊጥ ኣቢልካ ኣይርድኦምኒ። ኣቓልቦ ዘድልዮ ክፅውዑኻ ድምፂ ኣይገብሩን እዮም። ዝኾነ ነገር ገይሮም ደልዮም፣ ዋላ ሚልክ ደልዮ፣ ዋላ ፀባ ደልዮ፣ ዋላ ታሽም ኣይብሉን እዮም ማለት እዩ። ክነግሩኻ ኣይክእሉን እዮም ድምፂ ገይሮም። ኣተንሽን ክቡኻ ኣይክእሉን እዮም። ገሊኦም ዋላ ስቕ ኢሎም ክጠምዩ ይኽእሉ እዮም ማለት እዩ። ኦኬ፣ ዝተፈላለየ እዩ ከም ዝበልኮ፣ እቲ ስፐክትረም ስለ ዝኾነ፣ ከምዚ ነዊሕ ገመድ ስለ ዝኾነ ማለት እዩ። ናይ ግሬሲ ሕጂ ብኸመይ ነብል ነርና ክትብለና ስለ ዘይትኽእል ኢንዲፐንደንት ክትከውን ጀሚራ ማለት እዩ። ኦኬ፣ ኢንዲፐንደንት ከምዚ ባዕላ ክእልቲ ትብል ኮይና፣ ካብ ንዓኹም ኢለ ድሓትት ተኣሽም ደብል ኢላ ዝኾነት ነገር ባዕላ ከተምፅእ ጀሚራ ማለት እዩ። ንእሽተይ ከላ ዋላ 1 ዓመት ገለሲ ሽዑ ብጣዕሚ ጀሚራ ነይራ ምኽያድን ገለ ማለት እዩ። ኩሉ ነገር ባዕላ ክትገብር ጀሚራ። ዋላ ንፍሪጅ ከይዳስ ባዕላ ክትብል ጀሚራ ማለት እዩ። ዝኾነት ነገር ባዕላ መስቀሊ ጌራ ገለ ከምኡ ጀሚራ ማለት እዩ። ዋው፣ ኢንዲፐንደንት ኮይና ገለ ንብል ነርና። ግን እዚ እንታይ እዩ? እዚ ኸ ባይ ዘ ወይ ይፅግማ ነይሩ ክትሓትት። ባዕለይ ክገብሮ እንድሕር ኮይነሲ ወይ ንሰብ ምዝራብሲ ኣየድለኒ ማለት እዩ። ኦኬ፣ ዋው፣ ካልእ ሰብ ክብለካ ይኽእል፣ ዋ፣ እዛ ጓልኩምሲ ብጣዕሚ ፅቡቕ ገለ ክትብለካ ይኽእል። ግን እዚ ኣክቹዋሊ ዳሕራይ ከልኪልናያ። ስለምንታይ? ክትሓትት ናይ ምሕታት ክእለት ስለ ደድልየና ንኹልና ክትሓትት ምእንቲ፣ ድምፂ ከዓኒ ቋንቋ ክተውፅእ ምእንቲ ማለት እዩ። ኦኬ፣ ኣብ ገፅካ ዘሎ ንኽርድእዎ ማለት እዩ፣ ኣገላልፃ ወይ ኣከያይዳ ክብልዎ፣ ከቐድሕዎ ኣይክእሉን እዮም። እዚ ግበር ኢልካዮም፣ can you say that? Peekaboo, peekaboo, you know, peekaboo እምባሕ ኢልካዮም ክገልፅዎ፣ ክብልዎ ኣይክእሉን እዮም፣ ክቐድሕዎ ኣይክእሉን እዮም ማለት እዩ። ኦኬ፣ ኣልዕሉኒ ኢሎም ክብሉ ኣይክእሉን እዮም። ስቕ ኢሎም ማለት እዩ፣ በይኖም ኣብኡ ኮፍ ኢሎም ይውዕሉ፣ ወይ በቲ ከይዶም ምስ ሓንቲ ባምቡላ ይፃወቱ፣ ወይ ክሰርዑ ይውዕሉ ማለት እዩ። ኦኬ፣ ኣልዕሉኒ ወይ ሓግዙኒ ገለ ከምዚታት የለን ማለት እዩ። ኦኬ፣ ምሽ ኣፕ፣ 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 ኣፕ ኢሎም፣ እዛ ጓለይ ንእሽተይ ሕጂ ኣፕ ኩሉ ግዜ ብኣፕ ታየርድ ኮይና ማለት እዩ። ኣፕ፣ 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 ኣፕ ትብለካ ኩሉ ግዜ ማለት እዩ። ኦኬ፣ ሓግዙኒ፣ ኣልዕሉኒ። ግሬስ ግን ብጣዕሚ ታእሽም ማለት እዩ። ከምኡታት ኣይትደልን እያ ነይራ። ከም ዝበልኮ ካብ 1 ምስ ገበረት ንንዮ ከምኡታት ኣይተብልና ነይራ ማለት እዩ። ሕጂ ኦፍ ኮርስ ከም ዝበልኮ እዚ ታእሽም እዩ፣ ዲፍረንት እዩ። ካልእ ከም ዝበልኮ ምስ ካልኦት ምፅዋትን ድሌቶም ክገልፁልካ ወይ እቲ ታእሽሙ ባዕሎም ባህጎም ክገልፁልካ ብጣዕሚ ይፅግሞም ማለት እዩ። ምስ ካልኦት ቆልዑ እውን ክብሉ ይክእሉን እዮም ማለት እዩ። ክፃወቱ ይክእሉን እዮም፣ ኣይብልን እዮም ማለት እዩ። ሓገዝ ኣይሓቱን ከም ዝበልናዮ፣ ዋላ ቀሊል ነገር ኣይሓቱኻን እዮም፣ ቢካዝ ፀገም ኣለዎም። ኦኬ፣ ግን ኩሉ ቆልዓ ከም ዝበልኮ ዝተፈላለየ እዩ። ካብ ሓደ ጫፍ ፈኪስ ኣሎ፣ ናብ ካልእ ከዓኒ ብጣዕሚ ብርቱዕ እዩ ማለት እዩ፣ ስቪር ዝኾነ፣ ስለ ዝኾነ እዚ ንኹሉ ደብል ኣይኮነን ማለት እዩ። ዲፐንዲንግ ኣበይ ከም ደሎ እቲ ቆልዓ ኣብቲ ስፐክትረም፣ ኣብቲ ገመድ ንብሎ ዘለና ኣበይ ከም ደሎ ዝተፈላለየ ክኸውን ይኽእል እዩ ማለት እዩ። ግን እዚኢታት እቲ ኤርሊ ሳይንስ ንብሎ ማለት እዩ። ኦኬ፣ ኣቐዲምካ ትርእዮ ማለት እዩ፣ ዋላ ንእሽተይ ከለዉ። ኦኬ፣ ካልእ እዚ ሬድ ፍላግስ ንብሎ ማለት እዩ። ኦኬ፣ ሬድ ፍላግስ ብምልክታታት ድንጉይ ምዕባለ። ኦኬ፣ በብወርሑ እንድሕር ርኢናዮ፣ ከም ዝበልናዮ፣ እቲ ምድንጓይ እንድሕር ርኢና፣ ኣብ ብ6 ወርሒ ሲ ፍሽኽታ፣ ምሕጓስ፣ ላይክ፣ ሕጉስ ተመክሮ ወይ ዘይምርኣይ ኣብኣቶም። ኣብ 6 ወርሒ ሲ ፍሽኽታ ክርድኡልካ ንሳቶም ከብሉ እንድሕር ዘይትርእዮ እዚ እንድሕር ኣለኻ፣ ኣብየስሊ ፀገም ኣሎ ማለት እዩ። ብ9 ወርሒ፣ ኣብ 9 ወርሒ እውን ስማይል ኣብ ካልእ ታእሽም ማለት እዩ። ኦኬ፣ ስማይል ኢልካዮም ንዓኻ ስሒቕካዮም ክስሕቁኻ እንድሕር ዘይክእሉ ኮይኖም፣ ኦኬ፣ ዋላ ናይ ታእሽሙ ድምፂ ሂብካዮም፣ ንእሽተይ ድምፂ ሂብካዮም ክብልካ እንድሕር ኮይኖም፣ ክፀገም እንድሕር ኮይኖም ንዕኡ ክደግሙ፣ ከም ዝበልናዮ እምባሕ ኢልካዮም ኣብ 9 ወርሒ ነዚ እንድሕር ክብልካ ዘይክእሉ ኮይኖም፣ ነዚ እንድሕር ኢሚቴት ክገብርዎ ዘይክእሉ ኮይኖም፣ ቢካዝ መብዛሕትኡ ግዜ ባይ 9 ወርሒ ከም ዝበልናዮ ስሒቕካ ይስሕቀልካ፣ ዋላ እንድሕር ኤንግሪ ኮንካ እንድሕር ኢልካ፣ ኦኬ፣ ክምልስካ ኢሚቴት ክገብሮ ንዕኡ ከቕድሕዎ እዩ ዝግብኦ። ወይ ዝኾነ ሳውንድ ጌርካ እምባሕ ኢልካ ወይ ፒክቡ ኢልካ ክብልዎ እዩ ዝግብኦ ምሽ። እዚ እንድሕር ደይገብርዎ ግን ፀገም ኣሎ ማለት እዩ። ናይ ዲቨሎፕመንት፣ እቲ ናይ ምዕባለ ድሒሩ ኣሎ ማለት እዩ። ብ12 ወርሒ ከዓኒ ሽሞም ፀዊዕካዮም፣ ብ12 ወርሒ ዓመት ገይሮም ሲ ሽሞም ፀዊዕካዮም እንድሕር ደይርኢኻሎ ዘይምልሱልካ፣ ናባኻ ገፆም እንድሕር ዘይዝርእሎ ብጣዕሚ ተኣሽሙ ኣሎ ማለት እዩ። ብጣዕሚ ፀገም ኣሎ ማለት እዩ። እሞ ብናይ 12 ወርሒ ምስ ኮኑ ከዓ ዋላ ናይ ህፃን ዘረባ ግጉጋጋ ዘይጀመሩ ኣለዉ። ኣብ 12 ሲ ገሊኦም ይብሉ እዮም፣ ምሽ ይዛረቡ ይጅምሩ እዮም። ሓደ ክልተ ሰለስተ ተኣሽሙ ማለት እዩ። ኩሉ ፍሉይ እንድዩ። ኦኬ፣ ኣብቲ ዲቨሎፕመንት ክንብሎ ከለና ኩሉ ዝተፈላለየ ተኣሽሙ ኣለዎ ማለት እዩ። ኦኬ፣ ገሊኡ ድንጉይ ኢሉ ይብል እዩ። ግን እዚኢታት እንድሕር ከምዚ ግጉጋጋ ናይ ቆልዑት ገለ ነገር እንድሕር ደይገብሩ ኣለዎ ብ12 ወርሒ ፀገም ኣለና ማለት እዩ። ድሒሮም ኣለዉ ማለት እዩ። ኦኬ፣ ኣብቲ ናይ ዲቨሎፕመንታል ማይልስቶን ማለት እዩ። ኣየበልዎም፣ ኣይሃረምዎን ኣለዉ ማለት እዩ። ይዕረም ድሒሮም ኣለዉ ማለት እዩ። ከምኡ እውን ኣብ 12 ወርሒ ከዓኒ ከም ዝበልናዮ ፖይንቲንግ ከምዚ ጌርካ እሳቶም ከዓ ከብሉ እንድሕር ከምዚ ጌርካ ኣይርድኡኻን እዮም ዘለዉ። እሳቶም እውን ከምዚ ገይሮም ከርእዩኻ፣ ሉክ ሉክ፣ ረኢ ረኢ፣ ፕሌን ፕሌን፣ ዋላ ኣውቶቡስ ኣውቶቡስ፣ ዋላ ኣየር እንድሕር ሪኦማ ሰሚዖማ ወይ ሪች ክገብሩ ግራብ ዝኾነ ነገር እንድሕር ከርክቡ፣ ኦኬ፣ ወይ ብኢዶም ክጥቀሙ ማለት እዩ። ሃይ ቻው፣ ኦኬ፣ እንድሕር ጌርካ ንዓኻ እንድሕር የብለልካ ኣሎ ፀገም ኣለና ማለት ኣብ 1 ዓመት ኢና ንብል ኣለና ማለት እዩ እዚ። ኦኬ፣ ኣብ ዓመትን 4 ወርሕን what is it? 16 weeks? No. 16 month ዲና ንብል ኣለና? ያ፣ 16 month። ዓመትን what is it? 4 ወርሕን ማለት እዩ። እንድሕር ዘረባ ዘይጀመሩ ኣለዉ፣ ሓደ ክልተ ዘረባ ቃላት እንድሕር ዘይጀመሩ ኣለዉ፣ then ብጣዕሚ ፀገም ኣለና ማለት እዩ። ኦኬ፣ ኣብ 2 ዓመት ከዓኒ 24 month ከዓኒ ዝኾነ ሚኒንግፉል ዝኾነ፣ ኦኬ፣ ሚኒንግፉል ዝኾነ ክልተ፣ ከምዚ ምድጋም ዘረባ ደይኮነሲ ከምዚ ድገብርዎ ነበሩ ማለት እዩ። ዋላ ተኣሽሙ ዋላ ግሬሲ ማለት እዩ። ከምዚ ምድጋም ዘረባ ደይኮነሲ ከምዚ ዝበልኮ ኒንግ ኒንግ ከምኡታት ደይኮነሲ ክልተ ቃላት ዝርዳእ ቃላት ሚኒንግ ዘለዎ ማለት እዩ። ኦኬ፣ ክልተ ቃላት ሚኒንግ ዘለዎ ዘይዛረቡ እንድሕር ኮይኖም ምቕዳሕ ቃል ዘይኮነሲ I want, I want, for example ክልተ ቃላት I want እዚ ደልየ፣ give me ሃብኒ፣ it's mine ናተይ እንድሕር ክብሉ ዘይክእሉ ኮይኖም እዚ ሕጂ ሚኒንግ ዘለዎ ማለት እዩ። ኦኬ፣ እዚ እንድሕር ክብሉ ዘይክእሉ ኮይኖም ፀገም ኣለና ማለት እዩ። በብወርሑ ኢና ንብሎ ዘለና። So እዚታት ናይ ዲቨሎፕመንታል ማይልስቶን ማለት እዩ። ኣብ በብወርሕታት ማለት እዩ እዚታት ክንሪኦ ዘለና ማለት እዩ። ሓደ ነገር ክንርድኦ ዘለና is ኣውቲዝም ሲ it doesn't just go away። ኣውቲዝም ተማህሊልካ ዝኸይድ ነገር ኣይኮነን። መብዛሕትኡ ግዜ ድሪኦ ማለት እዩ እዚ ብዚ ሕብረተሰብና፣ especially እዚ ናይ ክርስቲያን ኣተሓሳስባ ማለት እዩ ተማህሊልካ ዝኸይድ ኣይኮነን። መብዛሕትኦም ከም ትፈልጥዎ obviously ኣነ ክርስቲያን እየ፣ ኣምን ከም ድኾንኩ፣ ኣብ ጸሎት እውን ከም ዘዘውትር፣ ጸሎት እውን ናይ መዓልታዊ ተኣሽሙ ምዃነይ ኩሉ ነገር እዚ ትፈልጥዎ ኢኹም። ግን ኣውቲዝም ብዙሕ ስራሕ ዘድልዮ፣ ብዙሕ ተኣሽሙ ዘድልዮን ጻዕሪ ዘድልዮን ተኣሽሙ እዩ፣ ዲስኦርደር እዩ። ኦኬ፣ ኣውቲዝም ተማህሊልካ ዝኸይድ ነገር ኣይኮነን። ኦኬ፣ የስ ምምህላል ጸሎት ምዝውታር ጽቡቕ እንድዩ፣ ግን ልዕሊኡ ብተወሳኺ ትገብሮ ነገር እውን ኣሎ። መጀመርያ ክንመሃለል ከለና ወይ ክንጽሊ ከለና መብዛሕትኡ ክንርድኦ ድግባኣና ጸሎት ክንጽሊ ከለና እግዚኣብሔር ሃበና፣ ፈውሲ ሃበና ንሕማምና። ኦኬ፣ ፈውሲ ኣሎ እንድሕር ተባሂሉ ግን መጀመርያ ፈውሲ ኣሎ እንድሕር ኢልካ፣ እንድሕር ፈሊጥካ ኣላ፣ ካብቲ ናትካ ዝተበልካዮ፣ ካብቲ ናትካ ፕሬይ ዝገበርካዮ ፓርት እቲ ናቱ ተኣሽሙ ተቢሉ ኣሎ ማለት እዩ። ተመሊስልካ ኣሎ ማለት እዩ። ካብዚ ከዓኒ እንድሕር ፈውሲ ኣላ ኢልካሲ ናትካ ግደ እዩ ማለት እዩ። ንዓኣ ክትወስዳ ዲኻ ኣይትወስዳን ኢኻ ምሽ? ሶ ከም ዝበልኩ ተማህሊልካ ዝኸይድ ኣይኮነን፣ ግን መጽናዕቲ ከም ዝብለና ማለት እዩ። መጽናዕቲ ከም ዝነግረና ኣቐዲምካ፣ ኦኬ፣ ኣቐዲምካ ምርመራ ጌርካ ሓገዝ ምጅማር ብጣዕሚ ዝተመሓየሸ ውፅኢት ክትርኢ ትኽእል ኢኻ። ስፔሻሊ ቀዲምካ መጀመርያ ምስ ፈለጥካዮ፣ ኣብቲ 1 ዓመት 2 ዓመት ከዓ ሽሙ ምስ ፈለጥካዮ፣ ኣብኡ እንድሕር ናይ ቀዲምካ ናይ መርመራን ናይ ሓገዝን እንድሕር ጀሚርካ ብጣዕሚ ከም ትርእይዎ ናይ ጓለይ፣ ምስ ፈለጥኩ ምስ ረኣኽዎ እቲ ምልክታት ቀልጢፈ እየ ኣቢላ ማለት እዩ። ደንጉየ ከማን ኣነ ይብል፣ ገና 2 ዓመት ከይገበረት ከላ ባዕለይ እየ ተኣሽሙ ቢለ። ዋላ እቲ ዳክተራ፣ "ደሓን እያ፣ ሃብያ እንደ ግዜ ገለ መለ" እንዳበለኒ፣ ዋላ ናትና ፋሚሊ፣ "ኖ፣ ኖ፣ እንታይ ኢኺ ክትምፅላ ደሊኺ? ፅቡቅ እንድያ ደላ" ገለ መለ እንዳበሉኒ ማለት እዩ። "ኖ፣ ኖ፣ ይሪኦ ደለኹ እዚ ተኣሽሙ ይኮነን። እቲ ተኣሽሙ ፅቡቅ ቆልዓ ወይ ከዓኒ ምሽክነይቲ ቆልዓ ተኣሽሙ ኮይና ኣይኮነትን፣ ድሒራ እያ ደላ። ደይትበኪ፣ በይና ክትፃወት ኣይትርብሽን ገለንሲ፣ እዚታት ኩሉ ሳይን እዩ። ቢካዝ ወዲ ዓመትን ገለንሲ ክርብሽን ተኣሽሙን ክብልን ክበኣስ ምስ ካልኦት ቆልዕትን it's normal ማለት እዩ። ኦኬ? ወይ ክበኪ ተኣሽሙ ኢሉ ገለስ ኖርማል እዩ ማለት እዩ። ሶ ከም ዝበልናዮ ኣውቲዝም እንድሕር ንኣሽቱ ከለዉ፣ ዋላ ንእሽተይ ቆልዑ ከለዉ ማለት እዩ፣ ከም ዝበልናዮ እንድሕር ፈሊጥናዮ፣ እቲ ናቱ ምልክታት እንድሕር ርኢናዮ፣ ቀልጢፍና ሓገዝ ክንብል ኣለና፣ ክንደሊ ኣለና ማለት እዩ። ኦኬ? ስለምንታይ ኣገዳሲ እዚ ከዓኒ? ሓንጎልና ናይ ኩልና ከም ፕላስቲክ እዩ። ኦኬ? ከም ፕላስቲክ እዩ። እስፔሻሊ ንኣሽቱ ከለና ብጣዕሚ እቲ ፕላስቲክ ይዕሩ እዩ ደብል ማለት እዩ። How do you say? ስትሬች ክኸውን ብጣዕሚ ተኣሽሙሎ ማለት እዩ። ፍለክሲብል እዩ። ኦኬ? ማለት እዩ። እንዳዓበና እንዳኸድና ግን እቲ ፕላስቲክ ተኣሽሙ እንዳበለ፣ እቲ ፍለክሲቢሊቲ ወይ እቲ ምምጣጥን ገለን እንዳበለ ኸይድ ኣሎ ማለት እዩ። እንዳ ኢዚ እንዳኾነ ይኮን እንዳኸይድ። ኦኬ? ኣሎ ስቲል ዋላ ክንብል ንኽእል ኢና፣ ግን ቆልዓ ከለኻ ከምዚ ቆርበት ብርሑሱ ቆልዓ ብንኡሱ ምሽ ኣሎ፣ ከምኡ ማለት እዩ። እቲ ሓንጎልና እቲ ፕላስቲሲቲ ንብሎ ብጣዕሚ እቲ ምምጣጥ፣ ሸይፕ ንክትገብሮሲ ቆልዓ ከለኻ ብጣዕሚ እዩ ተኣሽሙ ዘሎ። ስፔሻሊ ቅድሚ 5 ምግባሮም ብጣዕሚ ኣገዳሲ እዮም። ናት ሰይን ዋላ 5 ተገበሩ ስቲል ኣለና ማለት እዩ። ሶ 5 ኣሎ ወደይ ጓለይ ኢልኩም ከይተብሉ ማለት እዩ። ኦኬ? ግን ብጣዕሚ ሓንጎል ብቐሊሉ ክትእርሞ ስለ ትኽእል ሪካቨር ክገብሩ ብጣዕሚ ተኣሽሙ ኣለዎ ማለት እዩ። ዲፐንዲንግ ከም ዝበልክዎ ኣበይ ስፔክትረም ኣለዉ፣ ግን ኣበይ ኣሎን ኣበይ የለን ባዕልኻ ክተብል ኣይትኽእልን ኢኻ። ኩሉ ግዜ ዝኾነ ነገር ሓገዝ እንድሕር ኣሎ ክንወስዶ ኣለና። "ኦ፣ ናተይ ቆልዓስ ብጣዕሚ ሰቪር እዩ" ገለ ኢልና ክንብል ኣይንኽእልን ኢና። እንድሕር ኣሎ፣ let's take it፣ ስፔሻሊ ንእሽተይ ከለዎ ማለት እዩ። ኦኬ? ቢካዝ እንድሕር ዘይወሰድናዮ ነርና፣ ኣነሲ ጓልና ኣብዚ ደላቶ ኣይምሃለወትን ነይራ ማለት እዩ። ኦኬ? ዋላ ቅድሚ 2 ዓመት ክንገብሮ ንኽእል ኢና። ዋላ ዳይግኖስ ዋላ ተደይኮኑ እውን ብዙሕ ነገር ክንገብሮ ንኽእል ኣሎ ማለት እዩ። ኦኬ? ኦኬ፣ ሶ ስለምንታይ ከም ዝበልኩም፣ ከም ዳርጋ ገሊፀ እየ። ምኽንያት ኣቐዲምካ ሓገዝ ምሕታት ስለምንታይ እዩ? ኦኬ? ከም ዝበልናዮ እቲ ናቶም ተኣሽሙ ስፓንጅ እዩ። እቲ ናቶም ሓንጎል ስፓንጅ እዩ። ኦኬ? ከም፣ how do you say ስፓንጅ? ሰፍነግ ድዩ? ሰፍነግ እዩ። ኦኬ? ከም ፕላስቲክ ከዓ ከም ዝበልናዮ ተዓፃፀፍ እዩ። ኦኬ? ምስ ዕድመ ምውሳኽ ግን እቲ ፕላስቲክ እንዳተረረ እዩ ዝኸይድ፣ ራይት? እንዳተረረ፣ ረኺበያ ነው። እንዳተረረ እዩ ዝኸይድ። ከም ዝበልናዮ፣ ቆርበት ብርሑሱ ቆልዓ ብንእሱ ቀልጢፍካ እንድሕር ጀሚርካ ብጣዕሚ ብዙሕ ለውጥታት ክትርኢ ትኽእል ኢኻ ማለት እዩ። That's why ንሕና ለውጢ ብዙሕ ርኢና። ሕጂ ሰብ ክሓተኒ ከሎ ወይ ተዓዲልኩም ገለ፣ ኖ፣ ኖ፣ ብዙሕ ብጣዕሚ ሰሪሕና ኢና። ካልእ ትርእየሉ እንተኣሽሙ ኣሎ፣ ዋላ ኣብቲ ናይ ኢንተሊጀንስ ምሻሎ፣ IQ ምሻለና፣ ኦኬ፣ IQ ኣብኡ ቀልጢፎም እቶም ቆልዑ ሓገዝ ዝረኸቡ ቀልጢፎም 17 ፖይንትስ ንላዕሊ ሃይ ከም ዝኾኑ ይነግሩና ማለት እዩ። ኦኬ፣ ቀዲሞም ሓገዝ ዝረኸቡ ቆልዑት ማለት እዩ። 17 ናይ ብልሒ ነጥቢ ይውስኹ ማለት እዩ። ኦኬ፣ ከም ዝበልናዮ ስታዲ ከዓ እንደበለና እቶም 50% ኣብ ትምህርቲ ዋላ ኣብቲ ስፔሻል ስኩል ዝነበሩ ገለ ነገር ኢንተንሲቭ ትሪትመንት ምስ ኣበሉ ማለት እዩ፣ ዝኾነ ናይ ትሪትመንት ምስ ረኸቡ ዋላ ከም ታሽ ማለት እዩ፣ ከም ABA ዋላ ንበሎ፣ ከም ዝበልኮ ABA እንታይ ምዃኑ ክንነብል ኣለና ማለት እዩ፣ እንታይ ዓይነት ገለ እሱ ዋላ ሓጊዝዎ ማለት እዩ ናብቲ ሜይንስትሪም ናይ ትምህርቲ፣ ናብቲ whatever ነቶም ካልኦት ቆልዑት ዘለዎ ናብኡ 50% ሲ ተመሊሶም ማለት እዩ ዝረኣይዎ። ምስቶም ዕድመ ዘለዉ ቆልዑት እውን ምስኣቶም ካች ኣፕ ይገብሩ ማለት እዩ። ኦኬ፣ ቀልጢፍና እንድሕር ሓገዝ ጀሚርናሎም ማዕረቶም ዕድሚኦም ዝኾኑ ቆልዑት ክበፅሑ ይኽእሉ እዮም ማለት እዩ። ሜይቢ ደንጉዮም ግን ይበፅሑ እዮም። ኦኬ፣ ኣብቲ ከም ትድበልናዮ ኣብ ትምህርቲ እውን ድሕሪት ሜይቢ ነይሮም ክኾኑ ይኽእሉ እዮም፣ ግን ድሕሪት ከይተረፉ ከብልዎም ይኽእሉ እዮም ማለት እዩ። ምስኣቶም ክርክብዎም ሲ ይኽእሉ እዮም። ኦኬ፣ ከምኡ እውን ቀልጢፍና እንድሕር ጀሚርና ብጣዕሚ እቲ ናይ ላይፍ ታይም ንብሎ ዘለና እቲ ኮስት፣ እቲ ዋጋ ንብለሉን ገለን ብጣዕሚ ኣብ መፃኢ ህይወቶም ማለት እዩ፣ እቲ ገንዘብ ዝጠፍእ ኣብ ሓገዝን ናብ ፈውስን ብጣዕሚ ንተኣሽሙ ከብል ይኽእል ማለት እዩ። ክልተ ተኣሽሙ ንታሕቲ ክኸውን ይኽእል ማለት እዩ። ስለምንታይ? ቀዲምና ከነብሎም ከለና ናይ ሙሉእ ዕድሚኦም ኢና ነብሎ ዘለና፣ ናይ ሙሉእ ዕድሚኦም ህይወቶም ኢና ንሕግዞም ዘለና ማለት እዩ። እና ንሕጂ እንታይ ክንርድኦ ዘለና እዩ ማለት እዩ ብጣዕሚ። So እንታይ እቲ early intervention ንብሎ ሲ ኣቐዲምካ እቲ ኢንተርቨንሽን ንብሎ፣ early intervention ንብሎ እንታይ ማለት እዩ እንድሕር ኢልና፣ እቲ ኣቐዲምካ ሓገዝ እንታይ ይመስል እንድሕር ኢልና፣ for example ዋላ ብጓለይ ክነግረኩም ዝተፈላለየ ኣለዎ ማለት እዩ። ኦኬ፣ ካብ 0 ስጋዕ 3 ዓመት first steps ናይ ጓለ ማለት እዩ። First steps ዝብልዎ ናይ ቆልዑ ካብ 0 ስጋዕ 3 ዕድመታት ኣብ ገዛኻ መፅኦም፣ ኣብ US ሕጂ ኣብ ገዛኻ መፅኦም ዝተፈላለየ ሓገዝ ዝቡኻ ማለት እዩ። ዋላ እዚ ኣውቲዝም ደይብሎም ማለት እዩ። ዋላ ኣውቲዝም ኣይሃልዎም፣ because ኣውቲዝም ንክትረክብ ካብ 0 ስጋዕ 3 ዓመት ደለው ብጣዕሚ ብርቱዕ ክኸውን ይኽእል እዩ። ኣብቲ ከተማ ዘለኻዮ ብዙሓት ተኣሽሙ ሳይኮሎጂስት እንድሕር ደየለዉ ስፔሻላይዝ ዝገብሩ ንዕኡ ተስት ክገብሩ ገለ ነገር ብጣዕሚ ተኣሽሙ እዩ። ኦኬ፣ ከምኡ እውን ትሪትመንት ብጣዕሚ ኢንተንሲቭ ዝኾነ ትሪትመንት እዮም ደብሉ። For example 30 ስጋዕ 40 ከምዚ ፉል ታይም ጃብ ኢኻ ትሰርሕ ዘለኻ ማለት እዩ። ኦኬ፣ 30 ክሳብ 40 ዝኾን ሰዓታት ሲ ትሪትመንት እዮም ድብሉኻ፣ ስፔሻሊ መጀመርያ ABA እዮም ክብሉኻ፣ because እሱ ስለ ኤቪደንስ ቤዝ ኮይኑ ስለ ዝረአ ማለት እዩ። ሕጂ እቶም ኢንሹራንስ ከዓ ስለ ዝኸፍልዎ ኣብ US ዘለና ማለት እዩ፣ ናብኡ እዮም ከብሉኻ ማለት እዩ። እቲ ናን ኮንቨንሽናል ንብሎ ከዓ ኣሎ ማለት እዩ። ከም በዓል ብሬን ባላንስ ድበልናዮ ድዩ ካልእ ደሎ ማለት እዩ። መፂኡ ደሎ ብዙሕ ነገራት like the name check protocol ካልእን ብዙሕ ደሎ ከዓ ኣሎ ማለት እዩ። ባዕልኻ ክትገብሮ ትኽእል ማለት እዩ። ግን ኩሉ ግዜ ኢንዲቪዥዋላይዝድ ክኸውን ኣለዎ እቲ ትሪትመንት። ነፍሲ ወከፍ ቆልዓ ውልቃዊ ድሌቶም ዘማልእ ክኸውን ኣለዎ እቲ ሓገዝ ማለት እዩ። ነቲ ቆልዓ መርሚሮም ከመይ እቲ ቆልዓ ከም ደሎ፣ ኣበይ ከም ደሎ ኣብቲ ስፔክትረም ፈሊጦም እንታይ ጎዲልዎ ደሎ፣ እንታይ ከቲ ናቶም ስትሬንግት ወይ ከዓ እቲ ናቶም ታሽ ማለት እዩ ላዕሊ ዝገብሮም ማለት እዩ ፈሊጥና ብኡ ክንከይድ ኣለና ማለት እዩ። ኩሉ ግዜ obviously evidence based ንብሎ ኩሉ ግዜ ፅቡቅ እዩ። እቲ basically እቲ ABA ንብሎ ኩሉ ግዜ እቲ ፅቡቅ ጠባዮም ንላዕሊ እንዳበለ እንዳደፍአ ማለት እዩ። ነቲ ጠባይ፣ ነቲ ሕማቅ ጠባይ ንብሎ ወይ ኣሉታዊ ጠባያት ከዓ ንንዑ ንምእራም ማለት እዩ። ከም ዝበልኩ ABA ግን ገሊኡ ሰብ ይፈትዎ እዩ፣ ገሊኡ ሰብ ከዓኒ ኣይሰማምዖን እዩ ወይ ኣይብሎን እዩ ማለት እዩ። ስለምንታይ? ነቲ ቆልዓ ንምርዳእ ኣይኮነን። መብዛሕትኡ ግዜ ነቲ ጠባያት ዝገብርዎ ዘለዉ፣ ዘይእሩም ጠባያት ዝገብርዎ ዘለዉ ንምእራም እዩ። ኦኬ፣ ሶ ገሊኡ ሰብ ኣይፈትዎን እዩ ማለት እዩ። ካልእ ከዓኒ ቴራፒስት ከምዚ ከማይ፣ ካውንስለርስ ወይ ካልኦት ብዛዕባ ኦቲዝም ፍልጥነት ዘለዎም፣ ብዛዕባ ኦቲዝም ተኣሽሙ ከምዚ ዝበልኩ ኣነ ቅድም ብዛዕባ ኦቲዝም ብዙሕ ኣፍልጦ ነይርኒ ዝረኣኽዎ ማለት እዩ ካብ ካልኦት። I think so that's why ሓጊዝኒ ኣብ ካልኦት ዝረኣኽዎ። ኢቨን ኣብ ኮሌጅ ከለኹ ናይ መሓዛይ ከም ዝበልኩ ናይ መሓዛይ ወዲ ሓዋ ኦቲዝም ነይርዎ። ሕጂ 17 ገለ ገይሩ ኣሎ ማለት እዩ። ንእሽተይ እዩ ነይሩ፣ ይሪኦ ነይረ ማለት እዩ። እዚ ኩሉ ጠባያት ኣብ ሽዑ ግዜ ዋላ ሓንቲ ይፈልጥ ነይረ ማለት እዩ። ግን ኣብኡ ተማሂረ እነን ካልኦት እውን ምስኦም ዝሰርሕ ነበርኩ የብል ማለት እዩ። ግን ንኦቲዝም ስፔሻላይዝ ክገብር ኢለ ገለ መለሲ ኣይነበረንን ማለት እዩ። ሕልሚ ናባይ ምስ መፀኒ ማለት እዩ። ሽዑኡ ኩሉ ትሬኒንግ ናተይ፣ ትሬኒንግ ክንገብር ኣለና ኤኒወይ ከም ፕሮፌሽናል፣ ግን ናብኡ ቢለዮ ማለት እዩ። ኩሉ ትሬኒንግ ናተይ ናብ PTSDን ኦቲዝምን ገይረዮ ማለት እዩ ኩሉ። So that's why። So እቲ ሰብ ዋላ ናብ ቴራፒ እንድሕር ንሰዶም ኣለና፣ እቲ ሰብ ይፈልጥ ክኸውን ኣለዎ። ክዘዝ ብዙሓት ሰባት ዘይፈልጡ ነቲ ስድራ ክንዲ ምምሃር ከመይ ገይሮም ነቲ ቆልዓ ክሕዝዎ ኣለዎም፣ ነቲ ቆልዓ ከዓ ከመይ ክርድኡ ኣለዎም፣ ኩሉ ግዜ ነቲ ቆልዓ ድገብሮም ንምእራም ጥራሕ ተኣሽሙ ይኸውን ማለት እዩ። So ብጣዕሚ ኣድላይ እዩ ክንፈልጦ እዚ ማለት እዩ። ካልእ እውን መፃወቲ ዝተሓወሶ ዝኾነ ምብርታዕን ኣወንታዊ ዝኾነ ስትራተጂ ክንጥቀም ኣለና ማለት እዩ። ምስቲ ጠባዮም፣ ነቲ ጠባዮም ክመሓየሽ ማለት እዩ። ኣነ ብጓለይ ዝተምሃርኩ ማለት እዩ። ሓይልካ ከምዚ ኢልካያ ገለ መለ፣ እሱታት ኣይሰርሕን እዩ። ብሜላ ጌርካን እንዳተፃወትካን ጌርካያ ግን ብጣዕሚ እቲ ናታ ፖተንሻል ክትሪኦ ትኽእል ኢኻ ማለት እዩ። So ኤቭሪ ቆልዓ፣ እዚ ኩሉ ቆልዓ ዝተፈላለየ እዩ ማለት እዩ። So ብኸምኡ ክነብሎ ማለት እዩ። ኣበይ ኣብቲ ዘለዎ ክንረኽቦም ኣለና ማለት እዩ። ኣብቲ ናቶም ዓለም ምሽ ጆይን ንገብሮም ኣብኡ ንረኽቦም ምሽ፣ ካብኡ ከዓኒ እቲ ትረስት ምስ ኣመኑና ናብቲ ናትና ዓለም ጆይን ይገብሩና ማለት እዩ። That's why ጓልና ከዓ ሕጂ ናብቲ ናትና ዓለም ጆይን ገይራትና ኣላ ማለት እዩ። እግዚኣብሔር ይመስገን። ሕጂ ከዓኒ ምሳና ትፃወትን ተብልን ማለት እዩ ኣላ። እምበር ኣብኡ ኣይነበርናን ማለት እዩ። ገና ኣብቲ ዝደለናዮ ኣይበፃሕናን ዘለና። But thank God ኣብዚ ዘለና ብጣዕሚ ተመስገን ኢና ንብል። ስለምንታይ? ኣብኡ ስለ ዘይነበርና ቅድሚ ሕጂ። ብዙሕ ሰሪሕና ግን ኣብዚ ዘለና ናብ ካልእ ክንበፅሕ እውን ንፅዕር ኣለና ማለት እዩ። ከምኡ እውን ኩሉ ግዜ ትራክ ክንገብሮ ኣለና። ዳታ ምእካብ ነቲ ምዕባለ ክንርኢ ምእንቲ መጀመርያ ኣበይ ነርና and ኣበይ ኣለና፣ ኣበይ ተኣሽሙ፣ እዚ ብጣዕሚ ኣገዳሲ እዩ። By the way, as a parent, I can tell you፣ ኣነ ነቶም ካልኦት ስድራ ግበርዎ ድብሎም እዩ ከዓኒ ዋላ ኣባይ ምስ በፅሐ ከማነይ ሓያል እዩ። ቢካዝ ብዙሕ ነገራት ስለ ዘለካ ካልእ ትግበር፣ እቲ ትራክ ክትገብሮ ወይ ከዓኒ ተኣሽሙ ክትዕቅብ ማለት እዩ፣ ፅሒፍካ ገለ ነገር። ግን ኣነ ዋላ ዝተምሃርኳ ንዓይ ዝኾነ ነገር ዋላ ኣብ ቴሌፎን ማለት እዩ፣ ዝኾነ ኣብዚ ሕጂ ኣለና ምሽ፣ ዝኾነ ጀስት ዕለት ጌርና፣ ኦኬ፣ ከምዚኣ ከምዚኣ ርኤ፣ ከምዚኣ ከምዚኣ ርኤ ኢልና ክንብል ብጣዕሚ እቲ ፕሮግረስ ንሪኦ፣ እቲ ለውጥታት ንሪኦ ወይ ንታሕቲ ድኸይድ ንሪኦ ድዩ ይብለና ማለት እዩ። ብጣዕሚ ይጠቕመና ማለት እዩ። ኣበይ ጀሚርና ኣበይ ከም ዘለና going back ክሪኦ ከለኹ ዝኾነ ዝፀሓፍኮ ብጣዕሚ እዩ ዝሕግዘካ ማለት እዩ። ኦኬ፣ ካልእ ከዓ ከም ዝበልክዎ ዕድመ 4፣ ካብ 4 ንላዕሊ እንድሕር ኮይና ከዓ ከምቲ ቅድሚ ሕጂ ዝበልናዮ ብሬን ባላንስ ኣቺቭመንት ሰንተር ድብል ርኢና። እዚ ከዓ ከም ዝበልናዮ ናይ ፊዚካል ኤክሰርሳይዝ ንቆልዑት፣ ኦኬ፣ ኣካላዊ ምንቅስቃስን ናይ ኣመጋግባን ፕሮግራም እዩ ዝሓዘ እዩ ፕሮግራም ማለት እዩ። እዚ ቅድሚ ሕጂ ከም ዝበልክዎ ብዙሕ ገንዘብ እዩ ድሓተካ። ኦልሞስት 6,000 እዩ ድብለካ ማለት እዩ ን3 ወርሒ ጥራሕ። መብዛሕትኡ ግዜ 6 ወርሒ ክትብል እዮም ድደልዩኻ ንሳቶም። ግን ኣነን ስድራይን ስለ ኤክስፒሪየንስ ዘበልና መብዛሕትኡ ግዜ ኣብ ዩቱብ ኣሎ እቲ ኢንፎርሜሽን ክትርእይዎ ትኽእሉ ኢኹም። መብዛሕትኡ ግዜ especially ኣብ US ዘለኹም ማለት እዩ። እቶም ንኣሽቱ ቆልዑ ዝኾኑ ከዓኒ ትሕቲ 4 እቲ ኤክሰርሳይዝ ኣብ ገዛ ክትጅምርዎ ትኽእሉ ኢኹም ከም ዝበልናዮ ማለት እዩ። So ዝተፈላለየ ናይ ኣውቲዝም ዝተፈላለየ ነገር እንዲ ዘሎ፣ ዝተፈላለየ ትሪትመንት ኣሎ። ግን ከይፈተንካዮ ክትብል ኣይትኽእልን ኢኻ። ዝኾነ ነገር ክትፍትኖ ኣለካ፣ right? ምስ ፈተንካዮ ሰሪሑ ድዩ ኣይሰርሐን ትፈልጦ። By the way፣ ንዓይ ዘይሰርሐለይ ማለት ABA እንድሕር ንዓይ ኣይሰርሐለይን ኣሎ፣ it doesn't mean ንኻልእ ሰብ ኣይሰርሓሉን እዩ፣ ንኻልእ ስድራ ቤት፣ ንኻልእ ቆልዓ ኣይሰርሓሉን እዩ። ስለምንታይ? ዝተፈላለዩ ስለ ዝኾኑ። Okay? So ዋላ ንዓይ ንብል ኣለና እቲ ብሬን ባላንስ ሰሪሕልና። Okay? ግን ከም ዝበልኩ ዝኾነ ነገር ቴራፒ፣ ዝኾነ ነገር ትሪትመንት ትወስዶ እስኻ እንድሕር ሰሪሕካዮ እዩ ዝሰርሓልካ። እምበር ዋላ ኣሽሓት ኣጥፊእኻ እስኻ እንድሕር ዘይተሳተፍካ፣ እዚ ኩሉ ተኣሽምኻ ግዜኻን ተኣሽሙ እንድሕር ዘየጥፋእኻ፣ just ገንዘብካ ኢኻ ተጥፍእ ዘለኻ እምበረ ብጣዕሚ ከተብል ኣለካ ማለት እዩ። Okay? So ኩሉ ግዜ እንድሕር እንታይ ክንገብር ኣለና እንድሕር ፈሊጥና ቆልዓ ከምቲ ግቡእ ምዕባለ እንድሕር ዘየርኢ ኣሎ ማለት እዩ። Okay? What do we do? እንድሕር ስስፐክት ጌርና እቲ ቆልዓሲ እቲ ማይልስቶን፣ ዲቨሎፕመንት ማይልስቶን ንብሎ፣ እታ ናይ ምዕባለ ማለት እዩ። እንድሕራ ሃርሞኒ ደሎ፣ እንድሕራ ኣብኡ ኣይበፅሐን ደሎ፣ እንድሕር ፈሊጥናሲ እንታይ ክንገብር ኣለና? Okay? መጀመርያ ኢልና ክንፅበ የብልና። ባዕሉ ክኸይድ እዩ ኢልና ክንፅበ የብልና። Okay? ስለምንታይ? ግዜ ክቡር እዩ። Okay? ኣይምለስን እዩ ከዓኒ። ክቡር ግዜ ዘይምጥፋእ። Okay? So what do we do? መጀመርያ እንድሕር ፈሊጥና ምስቲ ሓኪም ናቱ PCP ወይ GP ዲኹም ትብሎ ናይ ቆልዑት anyway፣ ፒዲያትሪሽን ንብሎ ኣብዚ፣ እቲ ሓኪም ናይ ቆልዓ ማለት እዩ፣ ናይቲ ቆልዓ ምስኡ ምባል ማለት እዩ፣ ስኬጁል ምግባር ማለት እዩ። ምስ ስኬጁል ጌርካ right away ቀልጢፍካ ስክሪን ይገብሩ ኣለዎም። ዋላ ኣብ ኦንላይን ትገብሮ ስክሪን ኣሎ ማለት እዩ። ኣብኡ ትገብሮ ይነግረካ ማለት እዩ። ባዕሎም ንሳቶም እኳ ዳይግኖስ ኣይገብርዎን እዮም by the way። ግን ኣሎ እዚ ናይ ኣሜሪካን ኣካደሚ ፒዲያትሪክስ ሕጂ ሬኮመንድ ገብሮ ኩሎም ቆልዑት ኣብ 9 ወርሒ ስክሪን ክገብሩ ኣለዎም ናይ ኣውቲዝም። ኣብ 18 ወርሒ ስክሪን ክገብሩ ኣለዎም። ኣብ 30 ወርሒ ከዓኒ ስክሪን ክገብሩ ኣለዎም። Okay? Okay? ብተደጋጋሚ ናይ ምዕባለ ምርመራ ናይ ኣውቲዝም ከም ዝበልናዮ ክገብሩ ኣለዎም ኣብዚ ማለት እዩ። So ኣብዚ እንድሕር እቲ፣ by the way፣ መብዛሕትኡ ግዜ እንድሕር ኣብዚ እንድሕር ገሊኦም ክብሉኻ እዮም፣ "It's okay ቆልዓ።" ገሊኦም ግን እንድሕር ይነግሩኻ ኣለዉ፣ እቲ ምልክታት እንድሕር ይርድኦም ኣሎ፣ እንድሕር ይነግሩኻ ኣለዉ፣ that's ብጣዕሚ ጽቡቕ። ክኸይድ ኢልና፣ ፕሊዝ፣ ግዜ ዘይምጥፋእ ማለት እዩ። Okay? እቲ ዶክተር ምስ በለካ፣ "Okay፣ ዝኾነ ምልክታት ይርኢ ኣለኹ፣ ሬድ ፍላግስ ይርኢ ኣለኹ።" Okay? Okay? ሬድ፣ how do you say፣ ቀይሕ ባንዴራ፣ I don't know፣ ይርኢ ኣለኹ፣ ሬድ ፍላግስ ኢና ንብሎም ማለት እዩ። ዘጠራጥሩ ነገራት ንርኢ ኣለና እንድሕር ኢልና፣ እቲ ዶክተር ሽዑ እንታይ እዩ ክገብር? እንድሕር ተጠራጢሩ፣ ካብኡ ናብ ስፔሻሊስት እዮም ክሰዱኻ ማለት እዩ። Okay? Okay? ናብ ካልኦት ክኢላታት፣ መብዛሕትኡ ግዜ ሳይኮሎጂስት ይኸውን። ዝኾነ ጀስት ሳይኮሎጂስት ኣይኮነን ከዓኒ። ብናይ ኣውቲዝም ኣሰስመንት ክገብሩ ታሽሙ ክህልዎ፣ ትሬኒንግ ክህልዎም ኣለዎ ማለት እዩ። Okay? ካብኡ ከዓኒ ከይድካ እሳቶም ከዓኒ ብዙሕ ግዜ እዩ ዝወስድ። እቲ ናይ መጽናዕቲ ገይሮም ብዙሕ እዩ ድብል ማለት እዩ። ብዙሕ እቲ ስክሪን ዝገብሮ ብዙሕ እዩ። ከም ዝበልና ናይ ዘረባ ኣሎ፣ ናይ ስፒች፣ ናይ OT ኣሎ፣ ናይ ክእለት ናይ ኢዶም፣ ናይ ምዝራብ፣ ናይ ኦልሬዲ ናይ ብዙሕ ነገራት እዩ ማለት እዩ። Okay? ካብኡ እውን ናብ ዝተፈላለየ ቴራፒ ክሰዱኻ ማለት እዩ። OT፣ ABA፣ መብዛሕትኡ ግዜ ABA፣ OT፣ ኦኩፔሽናል ቴራፒ ማለት እዩ። ናይ ስፒች፣ እዚአን ሰለስተ መብዛሕትኡ ግዜ ድብሉኻ ማለት እዩ። መብዛሕትኡ ግዜ ኣነ ደይሪኦ ማለት እዩ፣ ካልእ ከድካ ታሽሙ ኣይብሉኻን እዮም። ናብ ኒውትሪሽናል ኣይብሉኻን እዮም ማለት እዩ። ናይ ኒውትሪሽናል ሓገዝ ኣይሰዱኻን እዮም። Okay? That's why ኮንቨንሽናል ተኣሽሙ እንድሕር ከይድካ፣ that's why መብዛሕትኡ ግዜ ናን ኮንቨንሽናል ክትብል ኣለካ። Because ከም ዝርድኣና ሕጂ ብጣዕሚ ኒውትሪሽናል፣ ናይ ኒውትሪሽን ተኣሽሙ ኣገዳሲ እዩ። ስለምንታይ? መብዛሕትኡ ግዜ ናይ ጋት ናይዚ ናይ መዓናጡና ተኣሽሙ ስለ ዘሎ ብዙሕ ግዜ እሱ ክርድኣና ክኽእል ኣለዎ ማለት እዩ። እዚ ጋት ናትናን ናይ መዓናጡናን ሓንጎልናን ክልተ፣ እዚ ናይ ናትና ጋት ሲ ካልኣይቲ ሓንጎል እያ እዮም ዝብሉ መብዛሕትኡ ግዜ። ኣክቹዋሊ ሕጂ ናው ከም ዝፍለጥ እሱ እዩ መጀመርያ ሓንጎልና፣ ካብኡ ሽዑ ናብዚ ይኸይድ ማለት እዩ። ኣብዚ እንድሕር ኩሉ ነገር ፅቡቕ ደየለ ናብ ሓንጎልና እውን ይኸይድ ማለት እዩ። ሶ ኩሉ ኣካላትና ሙልኣዊ ዝኾነ ነገር ክንብሎ ኣለና። ኦኬ፣ ሙልኣዊ ኣረኣእያ ወይ ሆሊስቲክሊ፣ ኣነ ብኸምኡ ነዝኣምን ሆሊስቲክ ሂሊንግ፣ ሆሊስቲክ ሪካቨሪ ክህልወና ኣለዎ ማለት እዩ። ብኸምኡ ከዓ ትራንስፎርም ንገብር ማለት እዩ። That's why actually my company is Holistic Healing Transformations። ንምንታይ ብኩሉ ኢና ንሪኦ ማለት እዩ። Not just ዘይተዛረበ፣ ደይከደ፣ ደይተኣሽሙ ደይኮነ፣ ብሆሊስቲክ ብሙሉእ ዝኾነ ርኢና፣ ሸነኽ ርኢና ማለት እዩ። ዋላ ትሪት ክንገብሮ ከለና ነቲ ሰብ ከዓኒ፣ ምስቲ ሰብ ክንሰርሕ ከለና ምስቲ ቆልዓ ጥራሕ ደይኮነ ምስቲ ፋሚሊ፣ ምስ ስድራ፣ ምስ ኩሉ ማለት እዩ። ስለምንታይ ጓልና ኣውቲዝም ኣለዋ ሲ ኩልና ኢና ብኡ ተቢልና ዘለና፣ ተተንኪፍና ዘለና። እታ ንእሽተይ ጓልና ካባና ግዜ ስለ ትደሊ፣ ናብቲኣ ብዙሕ ስለ ነብል፣ ሰብ ብኣኣ ክንሓስብ ኣለና ኩሉ ግዜ ማለት እዩ። መብዛሕትኡ ግዜ ነግለክት ንገብሮ ኢና። ዋላ ክልቴኻ እውን ሰብኣይን ሰበይትን ከማነይ፣ ሰምታይምስ እቲ ሓዳር ከማን ነግለክት ክኸውን ይኽእል እዩ። ስለምንታይ እቲ ምትኳርና ኩሉ ነቲ ቆልዓ ስለ ዝኸውን ዘሎ ማለት እዩ። ሶ ሙልኣዊ ሆሊስቲክ ክንሪኦ ኣለና፣ ዋላ ነቲ ተኣሽሙ ክነብል ከለና ማለት እዩ። ዋላ ከማነይ ሰብኣይ ሕጂ ሲ ሰብኣይ ብዝተፈላለየ ዓይነት ኣተሓሳስባን ኣረኣእያን እዩ ዝሪኦ፣ ራይት? እስፔሻሊ ኣብ ሕብረተሰብና። ሰበይቲ ከዓነ ከምኡ። ሶ ከመይ ጌርና ነቲ ኩሉ ፋሚሊ ትሪት ከም ንገብሮ፣ ነቲ ኩሉ ፋሚሊ ከም ንሕግዞ ሙልኣዊ ሆሊስቲክ ሂሊንግ ከነብሎ ማለት እዩ። ኤኒወይ፣ ታንክ ዩ። ሕቶ እንድሕር ኣለኩም ፕሊስ ሕተትኒ። እዚኣ ብትግርኛ።